ሰላም ተኸታተልቲ መደብ ሻማ። ከምቲ ልሙድ ኣብ ናይ ሎሚ ናይ ሻማ ዕላልና ንሓው ኣብርሃም ዓዲምና ኣለና። ናይ ሎሚ ዕላልና ኣብ ምንታይ ዘተኮረ ክኸውን? ኣብ ሓበሬታ፣ ምዝዋር ሓበሬታ ሜድያ ብሓፈሻ ምስ ኣብ ውልቀ መለኽቲ ስርዓታት ዘሎ ምትእስሳርን ዝምድና ናይ ሜድያን ሓይሊ ሓበሬታን እንታይ ይመስል፣ ናይ ሃገርና ኩነታት ኣብ ግምት እቲና ምስ ሓው ኣብርሃም ዕላል ክህልወና እዩ። ኣብርሃም፣ መጀመርያ ዕድሜና ኣኽቢርካ ነዚ ዕላል ቅሩብ ብምዃንካ ብስም ሳማ የመስግነካ። ምናልባት ከም መጀመሪ ሕፅር ብዝበለ ፍሉጥ ኢኻ ኣብቲ ናይ ሜድያ፣ ኣብቲ ማሕበራዊ ሜድያ፣ ኣብቲ ናይ ስነ ጥበብ፣ ኣብቲ ናይ ኣካዳሚያ ናይ ኤርትራ ፍሉጥ ኢኻ። ምልላይ ብዙሕ ዘድልዮ ነገር ኣይኮነን፣ ግን ሕፅር ክብል እቲ ልምዲ ከዓ ከይተርፍ ኣብዚ ገዛ መእተዊ እሞ ሕፅር ብዝበለ ምስ ነብስኻ ከተላለየና፣ ምስዚ ሕጂ ትገብሮ ዘለኻ መፅናዕቲ ከተላለየና ናብተን ሕቶታት ቅድሚ ምስጋርና። ክብረት ሃብለይ ተስፋ ኣለም፣ ነዚ ዘዕደምኩምና እውን የመስግን። ሻማ ኣብርሃም ተስፋ ልኡል ዘርአ በሃል። ብድሌት ዝምባለ ሞያን ትምህርትን ስራሕን ኣብ ስራሕ ንጥፈትን ኣብ ስራሕ ፅሕፈትን ጋዜጠኝነትን ልዕሊ 20 ዓመት ልዕሊ ፍርቂ ናይ ህይወተይ ፀኒሐ። ብዙሓት ተጋደልቲ እቲ ህይወቶም ዝቆፅሩ ካብ ሜዳ ዝወፅሉ እዋን እዩ። ኣነ ካብ 2012 ኣትሒዘ ካብ ኤርትራ ወፅየ፣ ካብ ሕጂ ኣብ ኦሃዮ ኣለኹ፣ ኣብ ኣሜሪካ። ፅቡቅ፣ ፅቡቅ ኣብርሃም። ምናልባት ከም ናይ ሎም መዓልቲ ናይ ዕላል መጀመሪ ከም ድሕረ ባይታ ክትኮነና፣ ኣብ 2001 እቲ ናይ ብሕቲ ጋዜጣታት ኣብ ዝተዓፀዋሉ ግዜ እቲ ሓፈሻዊ ናይ ሜድያ ናፅነትን ዋሕዚ ሓበሬታ፣ እቲ flow of information ክንብሎ ንኽእል ኣብ ዓድና እንታይ ይመስል ነይሩ? እቲ ቅድሚኡ ዝነበረ ናይ 96 ነይሩ፣ እቲ ናይ ፕሬስ ሎው ወፂኡ ነይሩ። ኣብታ ናይ 2000 ሰፕተምበር ናይ መስከረም 2001 ዘምርሐት ናይ ምዕፃው ግዜ ዝነበረ ቅድሚኡ ዝነበረ ዓመታት እቲ ሓፈሻዊ ኩነታት ናይ ሜድያን ዋሕዚ ሓበሬታ ዝተፈላለየ መልክዑ ናይ ሓበሬታን ኣብ ዓድና ከመይ ይመስል ነይሩ? ከምቲ ዝጠቐስካዮ ፕሬስ ኣብ ኤርትራ 97 ጀሚሩ፣ እቲ ኣዋጅ ፕሬስ ከዓ 96 ተዘርጊሑ ማለት እዩ። ቅድሚኡን ድሕሪኡን ዋላ እኳ ካብ በብእዋኑ ዝገደደን ዝሓሸን ተባሃለ፣ ከምዚ ፅቡቅ ዝርግሓ ናይ ሓበሬታ free flow information ኣይነበረን ኣብ ኤርትራ። ንእሽቶ ነገራት ካብ ክጠቅስ፣ ቅድሚ ዋላ እተን ናፃ ናይ ብሕቲ ጋዜጣታት ከለዋ እቲ ኮንሰፕት ናይ ሓበሬታ የለን ኣብ ኤርትራ። ፓብሊክ ሪከርድ ዝበሃል የለን። መብዛሕትኡ እዋን በቲ ምስጢራዊ ኣገባብ ናይቲ ሜዳ ናይ ሰውራዊ ዓይነት ኣገባብ ስለ ዝረአ ንዝኾነ ነገር ብምስጢር ዝተሓዝ ነይሩ። ሕጂ ዋላ እተን ናይ ብሕቲ ጋዜጣታት ተመፃ ነቲ ዘሎ ስርዓት፣ ነቲ ዘሎ ኣገባብ ናይቲ ካዳነት ሃገር ክቕይሮ ኣይከኣላን። ሕጂ ኣብ ካልእ ሃገራት ኩላትና ምዕራብ ስለ ዘለና ንሪኦ ኣለና፣ ፓብሊክ ሪከርድ ዝበሃል ከም ኮንሰፕት ኣሎ። ሕጂ ናይ ሓደ መሓዳሪ ደሞዙ ክትፈልጥ፣ ናይ ሓደ ፖለቲካዊ ሰልፊ ኣታዊታቱ ክትፈልጥ፣ ናይ ሓደ ትካል ኣታውን ወፃእታቱን ክትፈልጥ፣ ናይ ሓደ ጨረታ ውፅኡ ክትፈልጥ ኩሉ ይከኣል እዩ። ኣብ ኤርትራ ግን እዚ ዓይነት ባህሊ እዚ ኣይነበረን፣ ካብ መጀመርያ ኣይነበረን። ዳሕራይ እተን ናይ ብሕቲ ጋዜጣታት ምምፀን እንታይ ጥራይ ነምፅአን ዝተፈለየ ሓበሬታ ማለት ዝተፈለየ ርእይቶ እንግሊዝ እምበር ዝተፈለየ ሓበሬታ እውን ኣይነበረን ንሰን። እቶም ጉጅለ 15 ኢልና ብልምዲ ንፅውዖም መፂኦም ክዛረቡ ምስ ጀመሩ ቅድሚኡ ዘይነበረ ባህሊ ነቲ መሪሕነት፣ ነቲ ፕሬዚደንት ኢሳያስ ኣፈወርቂ ዝምራሕ መሪሕነት ንዕኦም ክነቕፍዎ ጀሚሮም እምበር እሶም እውን ዝተፈለየ ሓበሬታ የውፅኡን። እቲ ልምዲ ተመሳሳሊ ስለ ዝኾነ ዋላ እሶም እውን ኣካል ናይቲ ባህሊ ስለ ዝኾኑ እዝን እዝን እዩ እቲ ጉድለት፣ እዝን እዝን እዩ፣ እዝን እዝን ኮይኑ ኣይብሉን እዮም። ጥራይ ኣኼባ ኣይገበረን፣ ጨቋኒ እዩ እቲ ኢሳያስ ከም ብዕብሉግ እዩ ዝረብ እምበር ናብ ዝርዝራዊ ሓበሬታ ኣይከየድን። ሕጂ ንኣብነት ናይ ሚኒስተር ፋይናንስ ነበር ብርሃነ ኣብርሀ ዝወፀት መፅሓፍ ኣላ፣ ናብቲ ማእሰርቲ ዘምርሐቶ። ሕጂ እታ መፅሓፍ እንድሕር ሪኣ ኮንካ ኣብ ገሊኡ እንታይ ይብል ሓበሬታ ነይሩ። ሕጂ መጀመርያ ነታ መፅሓፍ ሕጂ ምስ በሉ እንታይ ዘፅበ ብዙሕ ምስጢራት ወይ ከዓ ሚኒስተር ፋይናንስ ዝነበረስ ኣዝዩ መሰረታዊ ነገራት ናይቲ ምስጢር ክካፈል ኢለ ዝፅበ ነይረ። እሱ ግን ኣብተን ገሊአን እንታይ ይብል፣ እዚ ክዛረበሉ ይደልን፣ ንካልእ እዋን ተዓቂቡ ኣሎ፣ እዚ ከምዚ ኮይኑ ኣሎ ኢሉ ይገድፎ ማለት እዩ። ሕጂ እዚ ክሳብ 2001 ዝነበረ እዋን እውን ንዛረብ ኣለና። ድሕሪኡ ከዓ እንዳገደደ መፅእ ማለት እዩ። ፈፂሙ ነቲ መንግስቲ ኣካል ወይ ከዓ ነቲ መሪሕነት ፍፁም ክትነቕፎን ዝተፈለየ ሓበሬታ፣ ዝተፈለየ ርእይቶ ክህልወካ ኣብ ዘይክእል ደረጃ በፂሑ እዩ። ስለዚ እቲ ዋሕዚ ሓበሬታ ቁሩብ ነይሩ ማለት መጀመርያ ኣይነበረን፣ ድሓር ቁሩብ ንእሽተይ ክኸፊት ነይሩ። ኣትሊስት ንሓደ ተቃዋሚ ኣካል ድምፁ ከስምዕ ኣኽኢሉ ነይሩ። ሽዑ ከዓ መሊሱ ተዓቢሱ ከዓ ናብ ፍፅም፣ ሕጂ ከዓ ናብ ፍፅም ዘይከኣል ዓይነት ደረጃ በፂሕና ማለት እዩ። መስከረም ብባህሪ ክንሪኣ ከለና ባህሪ ዕምበባ፣ ባህሪ ዋሕዚ ናይ ዝተፈላለዩ ፅባቐ ፍጡራት ዝረኣየላ ሃብታም ወርሒ እያ። ብመልክዕ ሓበሬታን ብበቲ ኣብ ኤርትራ ቁሩብ ጀሚሩ ዝነበረ ምፍራይ ዝተፈላለየ ኦፒኒየንስ ሓበሬታ ከም ዝበልካዮ ምናልባት ዋላ ውሱን ዝኾነ ዝርግሐ ነይርዎ ክኸውን ይኽእል፣ ግን መስከረም በቲ ሰብ ዝገበሮ ኣይ ፅብቕቲ ክሳይ የብላን፣ ብፍላይ ኣብኡ ክረአ ከሎ ማለት እዩ። ምናልባት ሕጂ ሓንቲ ዝጠቐስካያ ኣብርሃም እንታይ ኣላ፣ እዚኣ ናይ እዛ ሓዳሽ መፅሓፍ ናይ ፋይናንስ ሚኒስተር ዝነበረ። እዎ። ምስ ግዜ ኣብዚ ካልኦት ሃገራት፣ ኣብዚ ናይ ዝዌስት ዋላ እንድሕር ርኢናዮ ሕጂ ዝወፅእ ዝኾነ ሓበሬታ ብምስጢራውነት ዝዕቀበሉ ናይ ግዜ ገደብ ኣሎ። ንኣብነት ኣብዚ ዓዲ ሕጂ ናይ 30 ዓመት ናይ ግዜ ገደብ ኣሎ። ሎሚ ዝተገበረ እሞ ከዓ ምስጢራዊ እንተ ደኣ ኮይኑ ነቲ ህዝቢ፣ ነቲ ፓብሊክ ኣቬይላብል ኣይከውንን ስጋብ 30 ዓመት። ድሕሪ 30 ዓመት ግን ዝኾነ ምስጢር ይወፅእ ማለት እዩ። ሕጂ ብኸምኡ ዶ ርእይዎ ኸውን ከም ኣምር እቲ ክስታይ ምናልባት ገለ ሰንሲቲቭ ክኸውን ዝኽእል ኣብቲ ግዜ፣ ኣብዚ ግዜ እዚ ነቲ ኩነታት ናይ ሃገር ኣሉታዊ ጽልዋ ክህልዎ ዝኽእል ገለገለ ተነቃፊ ሓበሬታታት ክህሉ ኣሎ። ንሕና ንፈልጦ ግን ስለ ንፈልጥ ሸር ምግባሩ ንዕኡ ነቲ ህዝቢ ምንጋሩስ ካብቲ ኣወንታዊ ተርኡስ እቲ ኣሉታዊ ተረኡ ክዓቢ ይኽእል ኢሉ ዶ ሓሲቡ ይኸውን? ሓንቲ ሕቶ። ምናልባት እቲ ሓንቲ ከዓ ኢንትረስቲንግ ፖይንት ነጥቢ ከዓ ዘልዓልካዮ እንታይ እዩ? እዚ ናይ 2001 ሲ ከምዚ ዝተቐየረ ነገር ኣይነበረን። ብመልክዕ ሃብቲ፣ ብመልክዕ ዝርግሐ፣ እቲ ቫራይቲ ናይቲ ኢንፎርሜሽንን ፖለቲካዊ ኦፒኒየንስ ኩሉ ሲ ዳርጋ መቐፀልታ እዩ ነይሩ። ቁሩብ ፍልይ ዝበለ መቐፀልታ ጥራሕ እዩ ነይርዎ። እቲ ናይ ኣብ ቅድሚ ናጽነት ዝነበረ ናይ ቃልሲ ኩነታት፣ ከምዚ ታይት ዝኾነ ናይ ኣወዳድባን ምስጢራውነት ናይ ምዕቃብን ሰውራዊ ምንቅስቃሳት ከምኡ ኣሎ። ንሱ ስጋብ ክንደይ ጸልይዎ ክኸውን ይኽእል ነዚ ድሕሪ ናጽነት ዝነበረ ንነገራት ብምስጢር ናይ ምሓዝ፣ ወላ ንህዝቢ ክወሃብ ዝግብኦ ህዝባዊ ሓበሬታ ከሎስ ከም ሓደ ዓቢ ንብረት፣ ሓደ ዓቢ ሰንሲቲቭ ሃገራዊ ክሳይ ተባሂሉ ዝዕቀብ ኖርማል ዝኾነ ሓበሬታታት ኣሎ፣ ከምዚ ክትብሎ ዝጸናሕካ። ሕጂ እንታይ ጽልዋ ነይርዎ ክኸውን ይኽእል እቲ ናይ ቃልሲ ኣመጻጽኣ፣ ናይቲ ኣመራርሓ፣ ታይት ዝኾነ ከምዚ ኦርጋናይዜሽናል ዲስፕሊን ዝነበሮ ኣብቲ ሲቪላዊ መንግስቲ ምስ ተተኸለ ብዓድና፣ ንህዝቢ ሓበሬታ መሰል ኣለዎ፣ ህዝቢ ሓበሬታ ክረክብ፣ ንዑ ብኸመይ ጸልይዎ ክኸውን ይኽእል? ምናልባት እዚአን ክልተ እንድሕር ደኣ ኣተሓሕዛ ኣቢልካ ክሳይ ተትገብረና ጽቡቕ እዩ። ጸልይዎ ጥራይ ኣይኮነስ፣ እሱ እዩ ቀጺሉ እቲ ትገባብ እውን ዳሕራይ። ኣብቲ ሜዳ ሓደ ናይ ጉሪላ ውድብ ስለ ዝኾነ ብባህሪኡ ምስጢር ክዕቅብ እዩ። ናይ ኲናት ስትራተጂ ኣሎ፣ ግድን ዝዕቀቡ ምስጢራት ኣሎ። ሽዑ እሱ ቀጺሉ። ኣብ ድሕሪ ናጽነት እውን ብዙሕ ዝተፈለየ ዓይነት ኣገባብ የለን። እቲ ባህሊ ስለ ዝሓዝዮም ከዓ እቶም መራሕቲ፣ ንኣብነት ናይ ሚኒስተር ብርሃነ ብርሀ ንዛረብ ኣለና። ዝኾነ ምስጢር እኳ ዘይተንከፈ ኣብታ መጽሓፍ ዝኾነ ምስጢር ከምዚ ዋላ ተራ ሓለፍቲ መገዲ ንፈልጦ ዓይነት፣ ማለት ብደገ ንፈልጦ ንሕና ዓይነት፣ ዋላ ከምኡ እኳ እዩ ዘይጸሓፈዎ። ጥራይ ሓተታዊ ዓይነት ቃና፣ መንግስቲ ኢሳያስ ጸሎት ሃገር፣ እቲ መንግስቲ ዕኖ ኣሎ፣ ከምዚ ኣሎ ኢሉ ኣቕሪቡ። ሕጂ ዝጠቐስካዮ ኣቐዲምካ ኣሎ፣ እዚ ዋላ ኣብዚ ኣሜሪካስ ገለ ፋይላት ናብ ፓብሊክ ንክወፅእ፣ ናብ ህዝቢ ዝርጋሕ ክኸውን፣ ክዝርጋሕ ናይ CIA ናይ ገለ ፋይላት 50 ዓመት ከከም ደረጅኡስ ብዝተፈላለየ ላስታት ኣሎ። እዚ ግን ኣዝዩ ምስጢራዊ ነገር ተኮይኑ እዩ እምበር፣ ከምዚ መሰረታዊ ተራ ዜና፣ ተራ ሓበሬታ ዓይነት ግን ከምኡ ገይሮም ዝሕዝሉ ምክንያት የለን። ሕጂ ብኤርትራ ግን ምናልባት ሕጂ እቲ ምስጢራዊ ክትሕዝ ትኽእል ትኸውን፣ ግድን ኢኻ ማለት ምስጢር ናይ ሓደ ሃገር፣ ምስጢር ናይ ውድብ ክትሓዝ ትኽእል ትኸውን። እቲ ዝረአ፣ እቲ ዝተሓዝ ምስጢር ግን ይኮነ ኣብ ኤርትራ ኩሉ ዝተሓዝ፣ ኩሉ እዩ ምስጢር ሃገር። ዘይርስዓ ናይ ሃብቶም ኣባሓጎይ ዝበሃል ካርቱኒስት ነራ፣ ቀደም ዝሰኣላ እያ። ኣብ ሜዳ ይጓዓዙ ነይሮም፣ ካብ ሓንቲ ቦታ ናብ ካልእ ቦታ ይጓዓዙ ነይሮም ሲ። እቲ መራሒ መስርዕ እንታይ፣ እቲ ሓደ ኣባል፣ እቲ ሓደ መራሒ ጋንታ እንታይ ይብሎ? ገለ ሓቶ ማለት ከመይ ኢና ትጉዕዘና ኢሎ ሲ። ቅርብ ኢሉ እንታይ ይብሎ? ምስጢር እምበር ኣብዚ ኢና ክንሓድር። ማለት ሲ፣ ኣብዛ ዘለና ቦታ ኢና ክንሓድር ሲ ምስጢር ትኸውን እዚኣ። ከም ወታደራዊ ምስጢር ክትኸውን ትኽእል እያ እዚኣ ሕጂ። ምክንያቱስ እቲ ኣብኡ እንድሕር ኢልካ ወታደራት ከጥቅዑኻ ክብሉ ይክእሉን። ግን ከመይ እያ ትቕፅል እታ ናይ ኤርትራ ኣገባብ ከዓ፣ እታ ናይ ትካላት፣ ናይ ሚኒስትሪታት፣ ናይ ገለ ንኩሉ ነገር ምስጢር። ሕጂ ንኣብነት ኣብ ተመሳሳሊ ኣብ ዓዲ እንግሊዝ እውን ዝኾነ ኣባል ሰነት ድዩ፣ ኣባል ኮንግረስ ድዩ፣ ኣባል ገለ ድዩ፣ ኣብ ነፍሲ ወከፍ ምርጫ፣ ኣብ ነፍሲ ወከፍ ወሳኒ እዋን ዝወሰዶ ምርጫ ፓብሊክ እዩ፣ ንኩሉ ሰብ ዝርጉሕ እዩ። ኣብ ኤርትራ ካቢነ ሚኒስተራት ኣኼባ ተሰሚዑ ይፈልጥን፣ ተራእዩ ይፈልጥ፣ ተሰሚዑ ይፈልጥ። ጥራይ ኣፎም ጥራይ ብዕፁው ከምዚ ከም ዝዛረቡ ክብሉ ኢና ንርኢ። ዝኾነ ትካላት እንታይ ዓይነት ኣካይዳ ከም ዝኸዳ፣ እንታይ ከም ዝገብራ፣ ባጀት እንታይ እዩ፣ ባጀት ናይ መንግስቲ እውን ኣይፍለጥን እዩ። ሕጂ ውሑዳት ዝፈልጡ ዶ ብላዕሊ፣ ግን እቲ ካልእ መብዛሕትኡ ሰብ ዋላ እቶም ሚኒስተራት፣ እቶም ላዕለዎት ሓለፍቲ እውን ስኢሎም ከም ሰቦም፣ ካብ ሰቦም ዝሓልፍ ዝፍለ ብዙሕ ሓበሬታ የብሎምን። ምናልባት ከምዚ ደጋጊምካ ዝበሃል ኣብቲ መሰረታዊ ናይ ሲቪካዊ ኣመሃህራ ኣበሃህላ ሰለስተ መሓውራት ወይ ጨንፈራት ናይ መንግስቲ ኣለዉ። እቲ ሓጋጊ ኣካል፣ እቲ ፈጻሚ ኣካል፣ እቲ ሓደ ድማ እቲ ፈራዲ ኣካል ማለት እዩ። ሜድያ ከም ራብዓይ መሓውር ናይ መንግስቲ፣ ጨንፈር ናይ መንግስቲ እንዳተባህለ እውን ይግለጽ እዩ። እዚ ማለት እንታይ ማለት እዩ? ብዛዕባ ተራ ናይ ሜድያስ እንታይ እዩ ዝነግረና እዚ ማለት እዩ? ምስኡ ብዝተሓሓዝ እውን ተራ ሜድያስ ኣብ ኩሉንትናዊ ምህናጽ ሃገር እንታይ እዩ ዘለዎ? እንታይ እዩ ኣበርክቶ ናይ ሜድያ ኣብ ምህናጽ ሃገር? እቲ ሓፈሻዊ ኩሉንትናዊ ኣተሃናንጻ ናይ ሃገር ማለት እዩ። ከምዚ እታ ዝጠቐስካያ ሓጋጊ፣ ፈራዲ፣ ፈጻሚ ኣካል ኣለዎ ሓደ መንግስቲ። እቲ ራብዓይ ኣካል ከዓ እቲ ዜና፣ እቲ ሚድያ እዩ። እዞም ሰለስተ ኣካላት ዝናጻጸሉ ንሓድሕዶም ከይተዓማመጹ፣ ንሓድሕዶም ከይሳረኹን እዩ። እቲ ራብዓይ እቲ ሜድያ ከዓ ተፈልዩ ዝሪኦም፣ ሰለስቲኦም እውን ገለ ጉድለት እንድሕር ገይሮም፣ እቲ ሜድያ እዩ እዚ ጉድለት ጌርካ፣ እዚ ኣቢስካ ኢሉ ክፈርድ ዝኽእል። ሕጂ ነቲ መንግስቲ እቲ ቀንዲ መስተያቱ እቲ ሜድያ ማለት፣ ሚድያ እዩ። ድሕሪ ጥዑይ ሚድያ ተልዋ እታ ሃገር ከዓ እቲ መንግስቲ ከይፈተወ ባላንስ ክሕዝ ግደት፣ ምክንያቱ ዝሓልፍ የለን። ሓደ ካብቲ እቲ ሓበሬታ ሼር ምግባር፣ እቲ ሓበሬታ ምዝርጋሕ፣ እቲ ሓበሬታ ናፃ ምግባር ዝሕግዝ እውን ነዚ ከምዚ እዩ። ሕጂ ንበሎ፣ ከም ገለ ሃገራት ሕጂ፣ ቀጠር ሕጂ ካብቲ ዝዓበየ ሓይላ እንታይ እዩ? እቲ ሚድያ ናይ ኣልጀዚራ ስለ ዘሎ እዩ። ኣልጀዚራ ስለ ዘሎ ነተን ኩለን መንግስታት፣ ብሕልፊ ናይ ዓረብ ዋላ ናይ ብዙሓት ሃገራት መንግስታት ናብ ክተርዕደን ትኽእል ማለት እዩ። ዋላ ካልእ፣ ኦፍ ኮርስ፣ ካልእ ሓይሊ እውን ኣሎ፣ ግን እሱ ተራ ኣለዎ። ሕጂ እዛ እቲ ሚድያ እቲ ከም ራብዓይ ኣካል ንብሎ፣ እታ ኣቐዲመ ዝጠቐስኳ ከም ኩሉስ ከይተዓራረኽ፣ ተዓራሪኹስ ብሓንሳብ ከይከይድ እዩ። ኣብዚ ኣብ ዘለኽዎ ከተማ እቲ ኣሰናዳኢ ናይታ ጋዜጣ፣ ንእሽተይ ጋዜጣ ኣላ ኣብዚ ከተማ። ሓደ መዓልቲ እንታይ ብሎስ፣ ገለ ነገር ደልየስ ንዑስ ኣብ ገለ ሪኮመንዴሽን ክደልዮ ክፅሕፈሉ ማለት ገለ ኣዋርድ ኖሚኔት ገብሮ ደልየ። እቲ ምስቲ ከንቲባስ ላይን ኣለካ ድዩ ማለት ወይ ከዓስ ምስኡ ኮኔክት ክትገብረኒ ትኽእል ዲኻ ገለ ብሎስ፣ ኖ ኖ ኢለኒ። ማለት ምስኦም ክተኣሳስር ኣይደልን እየ ምስቲ ከተማ ኢለኒ። ኣብቲ ከተማ እዩ ስርሑ፣ ግን ምስቲ ከተማስ ፅቡቅ ዝምድና ማለት ዕሩኽ ክኸውን ኣይደልን እየ ምስቲ ከተማ ኢለኒ። ምስቶም ከተማስ፣ ምስቶም ምሕዳር ከተማስ ዕሩኽ ክኸውን ኣይደልን እየ። ምክንያቱ ምስኦም ድሕሪ ተዓራሪኸ ወዲአ ኢለኒ። ኣብዚ ንሪኦ ኣብዚ ኣሜሪካ ህዝባዊ ስለ ዘሎ ሕጂ እቶም ደፊሮም ንፕሬዚደንት ዶናልድ ትራምፕ ዝሓትዎ ዘዋጥርዎ እቶም ጋዜጠኛ ጥራይ እዮም። እቶም ካልኦት ሚኒስተራት ድም እቶም ካልኦት ሓለፍቲ ስግኣት ስለ ዘለዎም ቦታኦም ከዓ ክዕቅቡ ስለ ዝደልዩ ኩሉ ግዜ እንዳተጠራጠሩ፣ እንዳተሰከፉ፣ እንዳፈርሑ እዮም ዝዛረቡ። እሶም ግን እዝን እዝን ኢሎም ብዘይ ስክፍታ ክዛረቡ ይኽእሉ። ስለዚ እዚ እቲ ተራ ናይ እቲ ራብዓይ ኣካል ንብሎ ናይቲ ሚድያስ እዚ እቲ ተርኡ። ምናልባት ናትና ናይ ሜድያ ዘላትና ሕጂ እቲ ሓንቲ እታ ናይ ብመንግስቲ ትውነን ናይ ጋዜጣ፣ ናይ ሬድዮ፣ ናይ ቴሌቪዥን እታ እንኮ ዘላ ናይ ህዝባዊ ሜድያ እንድያ። ሚኒስተር ሲ ኣብ ትዊተር እዩ ክቆራቆስ ዝውዕል ግንባር ኣሎ። ብቫንጋርድ ብመሪሕነት ኣብ ትዊተር ዝቃለስ ሚኒስተር እዩ ዘለና። ሕጂ ሚኒስተር ዝኣክል ሓደ ዓብዪ ፓብሊክ ሰርቫንት ማለት እዩ። ሓደ ዓብዪ ህዝባዊ ኣገልጋሊ እዩ። ዓቢ ነገራት ኣለዎ። ካቢነት መንበር እዩ። ናይ ካቢነ ኣባል እዩ። ናይ ካቢነ ኣባል ዝኣክል ኣብ ሚኒስትሪ ናይ እሞ ሓንቲ እንኮ ዓባይ ሚኒስትሪ ናይቲ ሃገር ዝመርሕ ሰብ ኣብ ትዊተር ምስ ውልቀ ሰባት እሞ ከዓ ሃናፂ ዝኾነ ነቐፌታታት ንመንግስቲ ንህዝቡ ክጠቅም ዝኽእል ሓበሬታታትን ነቐፌታታትን ንህዝቢ ዘብሉ ወዲ ክስቶ ከምዚ ኢኻ ከምዚ ኢኻ ክብል ምውዓሉ ምስ ናትካ ተመክሮ ምስ ኣብዚ ካልኦት ሃገራት እውን ኣብቲ ዌስት ጥራሕ ዘይኮነ ዋላ ኣብቲ ኣፍሪቃ እውን ሚኒስተር ሲ ሓደ ናቱ ቦታ ኣለዎ፣ ክብሪ ኣለዎ። ኣይግደስን ኣብቲ ናይ ሓበሬታ ዋሕዚ ሓበሬታን ምንቅስቃስን ማለት ኣይኮነን፣ ግን ኣብ ትዊተር ወሪዱ ምስ ውልቀ ኣብቲ ደረጃ ወሪዱ ይህን ምሂን ክበሃል ክረጋረፍ ምውዓልሲ ከመይ እዩ ኮይኑ ዘሎ እቲ ናትና ስግኣት ሓበሬታ? እቲ ሓበሬታ ስጋብ ክንድኡ ስለ ዘስግእ ድዩ ዋላሲ ዘይምርዳእ ናትካ ቦታ ሮንግ ዝኾነ ኣንደርስታንዲንግ ናይቲ ዘለኻዮ ህዝቢ ዝሃበካ፣ ህዝቢ እውን ኣይሃበካን ኦፍ ኮርስ ተዋሂብና ተባሂሉ ኮፍ ስለ ዝበሎ እምበር ህዝቢ ዝሃቦ እውን ኣይኮነን። እቲ ሓንቲ ዘለኻዮ ፓብሊክ ቦታ እንታይ ስለ ዝኸውን እዩ ኣብ ውልቂ ወሪዱ ሰብ ኣመሓደርቲ ኣለዉ፣ ናይ ዲፓርትመንት ሓለፍቲ ክህልዉ ይኽእሉ፣ እቲ ሚኒስትሪ ንዕኡ ክከታተሉ ዝኽእሉ፣ ነቲ ትዊተር ናቱ ዋላ ሃንድል ክገብሩ ዝኽእሉ፣ ባዕሉ እቲ ሃንድል ዝገብሮ ዋላ ኣለዎ ትዊተር ሃንድል ናቱ ዝከታተሉ። እንታይ ርእይቶኻ ትዕዝብትኻ ኣብኡ ማለት እዩ ሓፈሻ? ሕጂ ቅድሚ ሕጂ ዝኾነ ዝነበረ ናይ ክብሪ ናይ ሓደ መሪሕነት ናይ ሓደ ቦታ ሓደ ፕሬዚደንት ክገብሮ ዝግብኦ ፕሮቶኮል፣ ሓደ ሚኒስተር ክገብሮ ዝግብኦ ፕሮቶኮል፣ ሓደ መራሕ ሃገር ክገብሮ ዝግብኦ ፕሮቶኮል ነይሩ እንድዩ። ነዚ ኩሉ ዘዕነዎ ሕጂ ዶናልድ ትራምፕ እዩ። ሱስ ሓንቲ ማለት ሲ በቃ ንኩሉ ካብ ኩሉስ ባዶ ትሪፎ እዩ። ሕጂ ኣብዚ ዶናልድ ትራምፕ፣ ኣነ ኣብ ዶናልድ ትራምፕ ከለኹ ብዛዕባ ሚኒስተር ናይ ዜና ናይ ኤርትራ ብንእሽቶ ክዛረብ እውን ኣየፅብቐለይን እዩ። ካብኡ ናብኡ ግን ማለት ሲ እቲ ሚኒስተር ናይ ትዊተር ምዃኑ ገዲፍካ ካብኡ ናብኡ እውን I don't know እስኻ ንዓኻ ብሎክ ገይረካ ዶ ይግበረካ እንድዒ፣ ንብዙሕ ሰብ እዩ ብሎክ ትገብሮ። ኣለኹ ኣነ ድሓን ኣለኹ ስጋ ሕጂ። ኦኬ፣ ሕጂ ንዓይ ንኣብነት ኣነ ሕጂ ስለ ዘገድሰኒ ኣብ ክፅሕፍ ከለኹ ስለ ዘገድሰኒ ኣይምልሰሉን እየ ፈፂመ። ዝኾነ እንድሕሪ ኣብታ ናቱ ተጠቒሱ ኣይኣቱን እዩ። ድሕሪ ሓደ መዓልቲ ደልዩስ ብሎክ ገይርኒ። ሕጂ ከም ዜጋ መሰል ኣለኒ። ንኣብነት ሲ ኣብዚ ናይ ኣሜሪካ ቁርብ ንምውዳር ትራምፕ ብሎክ ዝገበሮም ነይሮም ሲ ናብቲ ላዕላይ ቤት ፍርዲ ሃገር ናብ ሱፕሪም ኮርት ከሲሶም ብሎክ ትገብሮም ኣይትኽእልና ኢሎም መሊሶሞ። ምክንያቱ ዜጋታት ስለ ዝኾኑስ ክፈልጡ ናይ ሃገሮም መራሒ ትዊት ዝገብሩስ ክፈልጡስ መሰል ስለ ዘለዎም። ሕጂ እቲ ናትና ማለት ዋላ ናብኡ ደረጃ እኳ ይንብፃሕ እምበር እሞ ከይመለስኩሉ ማለት ኣነስ ከይመለስኩሉስ ደልዩ ብሎክ ዝገብረኒ ዘሎ። ሕጂ እንታይ ካብ ዝትውዕለሉ ዋላ ብካልእ ጌራ ኦፍ ኮርስ ርእየ ማለት እቲ ትዊት ዝገብሮ ንርእየ ዋላ ሕጂ መታን ባህ ከይብሎ ተሰሚዑ። ሓደ እቲ ዕላምኡ እንታይ እዩ? ሓበሬታ ንምምጋብ ዘይኮነ ሲ ነቶም ኣብ ደገ ዘለዉ ናቶም ናይቲ ስርዓት ደገፍትን ኣብ ኣኒማል ኣብ ሕርሻ እንስሳ ዘለዉ ኣባጊዕ ማለት ሰብ ከምኡ እዩ ዝብሉ ማለት እቶም ኣብ ሕርሻ እንስሳ ዘለዉ ኣባጊዕ ዘለዉ በዕ ዝብሉ ማለት እዩ። ንዕኦም ንምምጋብ እዩ እቲ ሓበሬታ። ሕጂ እቲ ኣብ ውሽጢ ሃገር ዝበሃል ሓበሬታን እቲ ኣብ ትዊተር ባዕሉ ዝብሎን በበይኑ ዛዕትዋን ክምለሰሉ ዘይደሊ እቲ ውሽጢ ሃገር ዘይሽፍንዎ ዜና ኣብ ትዊተር እሱ ዝፅሕፈሉ ወይ ይምልሰሉ። ሕጂ እንታይ እታ ናይ ትዊተር እንታይ ይጥቀመላ እሱ? ወግዓዊ ዜና ትኾን ናብቲ ዓዲ ክሕበር ዝደሊ በቲ ዜናታት ቴሌቪዥን፣ ጋዜጣ፣ ብካልእ ሓበሬታ ክሕበር እዩ ህዝቢ ኣብቲ ዓዲ። ግን ኣብቲ ውሽጢ ዓዲ ዝጋሕ ዘይደልዎ ሓበሬታ ነቶም ኣብ ደገ ዘለዉ ናቶም ሰዓብቲ ቁሩብ እንድሕሪ ክእንፍትሎም ድዮም ኣብ ትዊተር ሽዑ ገለ ዝርግሕ ማለት እዩ። ሽዑ እቲ ናቱ ናይ ትዊተር መግለፂ ከዓ ከም ወግዓዊ ዜና ኾን። ሕጂ BBC ትግርኛ ሪኦ ኣብዚ 50 60 ሚእታዊት ዜና ናይ ኤርትራ ሚኒስተር ዜና ኣብ ትዊተር ከም ዝገለፁ እዮም ዝብሉ። ንዓ ጥራይ እዮም ዳርጋ ዝውከሱ ማለት ሲ እሳ እታ ቀንዲ ክስታይ እዮም። ሕጂ ዋላ እኳ እዚ እውን ኣካል ናይቲ ምዕፋን ሓበሬታ እዩ ማለትስ ሓደ ነቲ ውሽጢ ዓዲ ዘሎ ህዝቢ ኣንኢስካ ትሪኦ ኣለካ ነቲ ህዝብኻ። ኣይግባእካን እዩ እዚ ሓበሬታ እዚ ይግባእካን እዩ። እቶም ኣብ ደገ ዘለዉ ግን ስለ ዘገድሱና እዝን እዝን ክንነግሮም እናልካ ትነግር ኣለካ ማለት እዩ። ስለዚ ንዕቀትን ናይ ብዙሕ ድምርማር ኮይኑ ይስምዓኒ። Thank you, thank you። ንባዕሉ እቲ ሃንድል ሲ ዋላ ናይ ሚኒስትሪ ሓበሬታ ሚኒስተር እንድሕር ኮይኑስ እቲ ሃንድል ናቱ ኣብቲ ሚኒስትሪ ሓበሬታ ስጋብ ስለ ዘሎስ ናይ ውልቁ ጥራሕ ዘይኮነስ ፐርሰናል ዘይኮነስ ህዝባዊ ሃንድል እዩ። It's public ማለት እዩ። ሕጂ ከም ዝበልካዮ ንሓደ ሰብ እንድሕር ኣብኡ ብሎክ ጌርካሲ ኣብ ኦፊስ መፂኻስ ማዕፆ ኣብ ገፅካ ዓፂዎ ከይዳ ኣሎ ማለት እዩ። ፊዚካል ስለ ዘይኮነ ቪርቹዋልስ ከምኡ እዩ ዝገብረካ ዘሎ። ዝሕትት ነገር እዩ ከም ዝብሎ ዘሎ። የቐንየለይ ኣብርሃም። ናብ ውልቀ መለኽቲ ምዛ ተንኪፍካያ ፀናሕካ ናብ ሌላ ዝምድናታት ውልቀ መለኽቲ እዞም ኣምባገነናት ንብሎም ስርዓታትን ሓይሊ ሓበሬታ ዋሕዚ ሓበሬታ ሓበሬታ ከዓ ከምዚ ክትብሎ ፀናሕካ ብዝተፈላለየ መልክዑ ዝውሕዝ ላዕሊ ታሕቲ ዝብል ዝንቀሳቐስ ሓበሬታ ኣብ ሓደ ዓዲ ካብ ሓደ ዓዲ ናብ ሓደ ዓዲ ማለት እዩ። እንታይ ይመስል ዝምድና ሓደ ዘይሻራዊ ርእሰ ተኣማንነት ዘለዎ ናይ ብሕቲ ሜድያ ዋላ እዚ ብማሕበራዊ ሜድያ ብኢንተርነት ዝመፅእ ዘሎ ሕጂ እዚ ንብሎ ዘለና ናይ ሶሻል ሜድያ ሓይሊ ብኸመይ እዮም ዝርእይዎ? ስለምንታይ እዩ እሱ ዘፍርሖም? ከም ሓበሬታ እንታይ እዮም ስለምንታይ እዮም ብከምኡ ዝርዕዱ? ምናልባት ናብ ዓድና መፂና ናብ ሃገርና መፂና ክንሪኦ ከለና ከዓ እቲ ኣብ ዓድና ዘሎ ስርዓት ንሓበሬታ ብኸመይ እዩ ዝርእዮ? እንታይ ስግኣታት እዩ ዝፈጥረሉ? ስግኣታት ድዩ ዝፈጥረሉ? ብኸመይ ከ ይርእዮ? ሓፈሻዊ ሓበሬታ ማለት እንታይ እዩ ንዕኡ? ሕጂ እዚ ዘይተማእከለ ሓበሬታ ብሕልፊ ከዓ በዚ ማሕበራዊ መራኸቢታት ዝዝርጋሕ ሓበሬታ ፌስቡክ፣ ትዊተር፣ ዩቲዩብ ገለ ማለት እዩ። ነቶም ዓፈንቲ ስርዓታት ከም ኤርትራን ካልኦት ስርዓታትን ዓብዪ ስግኣት እዩ። ምክንያቱ እሶም ንዝኾነ ነገር ኣማእኪሎም በታ ትደልዮም ቆኒኖም እዮም ዝሕልፉልካ እቲ ሓበሬታ። እዚ ግን እዚ ካልእ ሚድያ ግን ሰብ ብዝረኣዮን ብዝሰምዖን ባዕሉ እዩ ድላዩ ዝሕብር ዘሎ። ካብኡ ናብኡ ከዓ ሰብ ክትኣኸብ ንሓድሕዱ ተመሳሳሊ ረኣያ ዘለዎ ክዛተ ብዛዕባ ሓደ ጉዳይ ባዕሉ ክፈትሕ ዕድል ክፈጥር እዩ። እዚ ሕጂ ንዖም ዓቢ ስግኣት እዩ ማለት ፍፅም ኣዝዩ ኣዝዩ ዓቢ ስግኣት እዩ። ምክንያቱ እታ ዝደልይዋ እሶም ሕጂ ንኣብነት ንበሎ እቲ መንግስቲ ኤርትራ ወይ ከዓ እቲ ስርዓት ኣብ ኤርትራ ዘሎ ብሰለስተ መንገዲ እዩ ዝመርሕ እስካብ ሕጂ እቲ ምልኩ ክቅርፅ ጸኒሑ። ሓደ ብራዕዲ፣ ካልኣይ ሓበሬታ ብምሕባእ፣ ሳልሳይ ከዓ ብምምሳል ማለት ዝኾነን ዘይኮነን ኣምሲሉ ማለት ኣምሲሉ። ሕጂ ንበሎ ነዚአን ድሕሪ እቲ ሰብ ከፊትካሉ እቲ ማሕበራዊ መራኸቢታት ባዕሉ ክዘራረብ፣ ባዕሉ ክፀሓፍ፣ ባዕሉ ዘይተማእከለ ሓበሬታ እንድሕሪ ክዝቲ ጀሚሩ ንዑ ዓቢ ዕንወት እዩ። ከፍርሓካ ኣይክእልን እዩ። ምክንያቱ እቲ ሰብ ዘፍርሖ እውን እቲ ሓበሬታ ዘይምህላው እዩ። ከምዚ ንበሎስ እቲ ስርዓት እውን ሓይሊ ከም ዘይብሉ እንድሕር ፈሊጥካስ ተወዲእካ ኢኻ ማለት ኣይክትደፍሮን ኢኻ፣ ኣይክትፈርሖን ኢኻ፣ ንስኻ ክትደፍሮ ኢኻ። እዚ ሕጂ እዚ ዘይተማእከለ ዓይነት ሓበሬታ ነቶም ጨቆንቲ ስርዓት ዓቢ ስግኣት እዩ። ካብኡ ናብኡ እውን ኣብተን ምዕቡላት ሃገራት እውን ካልእ ጎናዊ ሳዕቤን ኣለዎ። ሓደ ነቶም ኮርፖሬሽን ሚድያ ዓቢ ከምዚ ዓቢ ፅፍዒት በሎ ወይ ዓቢ፣ ምክንያቱ ኩሉ ሰብ ናብ ጋዜጠኛ ስለ ተቐየረ ግድን ንዓና ኣይፅበን እዩ። ብዙሕ ሰብ እቲ ናቱ ሓበሬታ ካብ ፌስቡክ፣ ካብ ትዊተር፣ ካብ ገለ እዩ ዝረኽቦ። ሕጂ ብዙሕ ሰብ ዋላ ናብቲ ምንጪ ሓበሬታ እውን ክኸይድ ኣይደልን እዩ። ስለዚ እዚ ነተን ዓበይቲ ማዕከናት ዜና ስኩዝ ዝገብረ ማለት ከይፈትዋስ ምስኡ ክጫረታ ምስኡ ክጓያ ይደፍአን ማለት እዩ። ኣብ ርእሲኡ እወ። Go ahead, go ahead፣ ደሓን ካልእ ደሓን ክሓትት። ኣብ ርእሲኡ ከዓ እንታይ ካልእ ኣለዎ? ነዞም ፖፑሊስት ዓይነት መራሕቲ ከም በዓል ዶናልድ ትራምፕ፣ እዚ ናይ ብሬግዚት ኣመፃፅኣ፣ ናይ በዓል ህንዲ፣ እዚ ናይ ሞዲ፣ እዚ ቦልሶናሮ ናይ ብራዚል፣ ሮድሪጎ ዱተርቴ ናይ ፊሊፒንስ፣ ከምዚኦም ዓይነት ንክመፁ ከዓስ የኽእሎም እዩ። ምክንያቱ እዚኦም ኣብቲ ኣብቲ ተራ ዓይነት ናይ ፖፑሊስት ዓይነት ሰንቲመንት ዘሎ ህዝቢ ብከምኡ ስለ ዝምርሑ፣ ብከምኡ ናብቲ ስልጣን ስለ ዝመፁ ነዚኦም እውን የኽእል እዩ እቲ ዕድል እዚ። ናብ ኤርትራ ነዚ እንድሕር ክሳሕ ክንገብሮ ኮይና ሕጂ፣ ኣብ ገለ ቅድሚ ገለ ወርሒ I think ኣብ ትዊተር እቲ ናይ ሚኒስተር ናይ ሓበሬታ ዘውፅኣ ነይራ፣ ክንደይ ሚእታዊት፣ I can't remember ክንደይ ሚእታዊት ከም ዝነበረ እቲ ዝርግሐ ናይ ሳተላይት ዲሽስ ኣብ ኤርትራ ማለት እዩ። እታ ዓድስ በቃ 92 እንድያ። በቃ ከምዚ ፀጉረይ ሰይብዎ ዘሎ ክሳይ ኮይና ነይራ ኣብ ትንታሽሙ ማለት እዩ። ብምሉእስ ከምዚ ዶትስ ኮይኑ እታ ዓዲ ማለት እዩ። ሕጂ መጀመርያ ዝመፃትኒ ጓል ክህሉ ክእል እዩ፣ እቲ መንግስቲ ወይ እቲ ስርዓት ዝገበሮ ኣወንታዊ ናይ ሓበሬታ ዝርግሐ ንምምስልላጥ ተባሂሉ ዝተገበረ እውን ኣይኮነን። እዚ ዲሽ ዝገዝእ ኣብ ኤርትራ ሎምስ ደቁ ጠፊኦም ብስግረዶምን ብገለን ኣቢሎም ደቁ ዝገዝእሉ ዲሽ እዩ ዝገብር ዘሎ። ናትኩም እውን ኣይኮነን፣ ፍሪ ራይደር እዩ እዚ፣ ኣይትኹኑ ገለ ኢለ። ምስ ኣብ እንታይ ሕቶ ኣላትኒ፣ እቲ ኢንተርነት ፐነትሬሽን፣ እቲ ኢንተርነት ዝርግሐ ኣብ ኤርትራ እንድሕር ርኢናያ፣ ምናልባት ኣብ ባፅዕ፣ ኣብ ኣስመራ፣ ደቀምሓረ፣ ከረን፣ መንደፈራ፣ ካልእ ዘሎ ኮይኑ ይስማዓኒ። ምናልባት ምስ ወፃና እንድሕር ነይሩ ኮይኑ ኣርመኒ ወስኸለይ ማለት እዩ። ውሕዳት እየን፣ ኣብ ሓሙሽተ ኣርባዕተ ዘይኮና ስፖትስ እየን ዘለዎ እቲ ናይ ኢንተርነት ክሳያት ማለት እዩ። ንሱ ከዓ ከምቲ ንፈልጦ እቲ ዝሓሊ ሓንቲ ኣርቲክል ወይ ክስታይ ንክትገብር ሲ ሰዓት 2 ሰዓት ኢኻ ተጥፍእ ማለት እዩ። ሕጂ እቲ ጂኦግራፊያዊ ዝርግሐ ናይ ኢንተርነት ከምዚ ክትብሎ ዝፀናሕካ ተራ ኢንተርነት በዚ ማሕበራዊ ሜድያ ብፍላይ ሎሚ ኣገዳሲ እንዳኾነ ስለ ዝመፅእ ዘሎ ከም ሓይሊ ከም ሓበሬታ፣ ከምዚ ውሱን ዝኾነ ዝርግሐ ናይ ኢንተርነት ኣብቲ ሃገር ምህላውሲ ናይ ሎጂስቲክስ ሕቶ ጥራሕ ዶ ኮይኑ ይስማዓካ ዋላ ፖለቲካልስ ዲዛይን ዝኾነ ፅምእ ሓበሬታ ኣብቲ ዓዲ ክውን ንምግባር እዩ ማለት እዩ? ሓደ ካብቲ ዝዓበየ እቲ መንግስቲ ወይ እቲ ስርዓት፣ ካልእ ቃል ስለ ዝለስ ሓንቲ ዋላ እቲ ስርዓት ጥራይ ክንብሎ ዝገብሮ እንታይ እዩ? እቲ ሓበሬታ ንምዕፋን እዩ። ምክንያቱ ከምቲ ኣቐዲመ ዝጠቐስኩ በእንዲ ዝነብር ሓበሬታ ዓፊኑ ኣፈራሪሑ ወይ ከዓ ሚስቲፋይ ገይሩ ገለ ነገራት እዩ ዝነብር። ተደጋጋሚ ዕድል ከዓ ሕጂ ንኣብነት እቲ ፋይበር ኦፕቲክስ ሓልፍ ነይሩ ብቀይሕ ባሕሪ፣ ኤርትራ ኣይእተወትን። ካብቶም ውሕዳት ዝነፀገታ፣ ከምዚ ብዙሕ ኣብ ዕድል ዝነፀገታ። ኢንተርነት ሞባይል ዳታ የለን ኣብ ኤርትራ። እቲ ተስፋ ስላሴ ብርሃነ፣ ወዲ ብርሃነ፣ እቲ ናይ ቴሌኮሙኒኬሽን ሓላፊ እውን እንታይ ዝብል፣ ሓለፍተይ ሕጂ እኳ ሚኒስተር እዩ ዘሎ፣ ሚኒስተር ቤት ፅሕፈት ፕሬዚደንትን ስምኦን ገብረ ድንግል ናይ ፀጥታ ሓላፍትን እዮም ይብል ኣብ ገለ ዘረባ። ምክንያቱ ነፍሲ ወከፍ ሓበሬታስ ነፍሲ ወከፍ ብቴሌፎን ብኢንተርነት ብካልእ ትወሃብ ሓበሬታ እቶም ፀጥታ ክርእይዋ ስለ ዝደልዩ። ሕጂ እቲ ዝርግሐ እቲ ናይ ስእነት ዝርግሐ ሓበሬታ ናይ ኢንተርነት ኮነ ኢልካ ዝተገብረ እዩ። እቲ ሞባይል ዳታ ዘይምላው ኮነ ኢልካ ዝተገብረ እዩ ብዘይጥርጥር። እቲ ድሽ ከዓ ከምዛ ዝጠቐስካያ እተን ሳተላይት ድሽ ሕጂ ንዓ ከም እንታይ ምፅቀሙላ ሓንሳብ እቶም ስርዓትን እቶም ደገፍቱን ሰብስ ድላዩ ክርእስ መሰል ኣለዎ ዓይነት እዮም ዝብሉ። ግን ኩላትና ኣብ ኤርትራ ስለ ዝነበርና ንሪኦ ኢና እቲ ሰብስ እንታይ ዝርኢ ኤርትራ ወይ ናይ ቱርኪ መሰልሰላ ወይ ናይ ዓረብ መሰልሰላ ወይ ናይ ኮርያ ዝኽእሉ ኣብ ኣስመራ ኮይኖምስ ኮርያ ዝኽእሉ ሰባት ኣለዉ። ቋንቋ ኮርያ ቱርኪ ዝኽኣሉ ማለት ብዓረብ ዳብ ኮይኑ ተሳይ ግን ምክንያቱ ከም ህድማ ይጥቀምሉ ሰብ ወይ ከዓስ ገሊኡ ከዓስ ድሽ ገይሩ ከዓ ክሕሰር እዩ። ስለዚ ዋላ ሓደ ኣይኮነን። እንደገና እተን ማዕከናት ዜና ዋላ 24 ሰዓት ቢቢሲ ተረኻ፣ ሲኤንኤን ተረኻ፣ ኣልጀዚራ ተረኻ ንኤርትራ ዝምልከት ሓበሬታ ኣይፍንዋን እየን። ምክንያቱ ኣክሰስ የብለንን ናብቲ ዓዲ ይከዘንን። ስለዚ ከምዚ ዘይምልከተካ መፅሓፍ ልብወለድ ናይ ማርስ ዝኸዱ ሰባት ተንብብ ዘለካ ከምኡ ይኸውን ነቲ ሰብ ድላ ይኹን ኣብ ገለ ተባህለ ድላ ይኹን ዋላ ሓንቲ ኣይምልከቶምን እዩ። ስለዚ ዋላ እቲ ሰብ ናይ ዜና ፅምኡን የብሉን። ሕጂ ማለት ተመኒዎ ሲ ሓሊፍዎ እቲ ናይ ዜና ከምዚ ውሕድ ኢኻ ትርኢ ኣብቲ ህዝባዊ ቦታታት ውሕድ ኢኻ ትርኢ ከምዚ ቢቢሲ ገለ ዝብሉ እምበር ከምዚ ናብ መዛነዪ ኮይኑ እቲ ድሽ እውን። ክልተ ኣገደስቲ ነገራት ጠቒስካ ክሓተካ እውን እብል ነይረ። ኣብ ኤርትራ ከለናስ ባኒ ስኢልና ኩዕሶ ርኢና ተደሪብና ንሓድር ነይርና። ናይ ብሓቂ ምሻሎ እቲ ፅምኣት ባኒ፣ ሕፅረት ባኒ፣ ጥሜት ባኒ ከሎስ ኣብ ብኩዕሶን ኣብዘን መሰልሰላት ዝበሃላ ናይ መሃነት ናይ ተርኪ ዝተተርጎመ ናይ ኦሽን ዲገለ ዝበሃል እውን ነይሩ። ድሓር ብክሳይ ብዙሕ ነይሩ ኣነ ዘይፈልጦ። እሱ ግን ፅጋብ ነይርና። በቃ ፍጊዕ እዩ፣ ከም ድላይካ ተደለኻ ኣጅቦ፣ ተደለኻ መዓር፣ ተደለኻ ጠስሚ ኢኻ ትገብሮ ትኸውን ዓይነት ማለት እዩ። ኩዕሶ ከዓ ርኢኻዮ ማለት እዩ። ዊከንድስ ቀዳምን ዓርብን፣ ቀዳምን ሰንበትን፣ and then ናይ ሻምፒዮንስ ሊግ ኣሎ ኣብቲ ዊክዴይስ ገለ ዝፃወት። ሶኒ ኩሉ ግዜ ዲብሪፊን ኣሎ ማለት እዩ። ብዛዕባ ኩዕሶ እንታይ ነይሩ ቀዳማ ሰንበት፣ መን እንታይ ቀይሩ ገለ ክትብል ሶኒን ሰሉስን ኣላ። ደን እቲኣ ትመፅእ ዘላ ቀዳማ ሰንበት እውን ትመፅእ ስለ ትጅምር ካብ ሓሙስ ጀሚርካ ክስቶ ክስለፍ እዩ፣ ክስቶ ተሰይሩ ገለ እንዳበልካ ከምዚ ፅቡቕ ዲስትራክሽን ኮይኑ ይስምዓና ኣነ ማለት እዩ ክርእዮ ከለኹ። ለይቲ ኢኻ ክትከይድ ትሓድር። ሕጂ ከም ስትራተጂ ኩዕሶን መሰልሰልን እንዳመገበ ዶ ሓበሬታ የጥሜና ነይሩ? ከም ስትራተጂ ክኸውን ይኽእል ዶ? ዋላስ ኣክሰስ ስለ ዝነበሮም ነቲ ናይ ኢንተርነት ናይ ክሳይ ፓይሬትስ ኮይኖም እዮም ዘምፅዎ ነይሮም? ወይ ከምኡ ምግባሮምስ እንታይ ክኸውን ይኽእል እቲ ሪዝን? ኣብ 2015 ኣብ ኣፍሪካ ኢዝ ካንትሪ ትብል ኣላ ሓንቲ ዌብሳይት ኣርቲክል ፅሒፈ ነይረ። እታ ርእስታ እንታይ ትብል? "Football is the only safe thing to talk in Eritrea." ማለት እቲ ውሑስ ክዛረቡ ትኽእል ኣብ ኤርትራስ ኩዕሶ ጥራይ እዩ። ካልእ ማለት እሳ እውን እዛ ናይ በዓል ተርኪ መሰልሰላ እውን ኣብኡ ጠቂሰ ኣለኹ። ሓደ ውዱዕ መፅናዕቲ የለን፣ ግን እንታይ ገይሩ መስለካ ከም ትሪኦ? እቲ ፕሪምየር ሊግ ምስ ተወደአ ሲ ብዙሕ ሰብ ንሱዳን ሃድም። ኣብቲ ሲዝን ከሎ፣ ኣብቲ ናይ ኩዕሶ ሲዝን ሰብ ስቕ ኢሉ ይፀንሕ፣ ኣብኡ ታሕቲ ይፀንሕ። ምክንያቱ ኣብኡ ቢዚ ኸውን ገለ ኸውን። ሽዑ እቲ ሲዝን ምስ ተወደአ ብዙሕ ሰብ እዩ ዝኸይድ። I don't know ማለት ሲ ዳታ የለን እቲ ናይ ኤርትራ፣ ግን ከም ተሪኦ ግን ነይሩ እዩ። እቲ መንግስቲ ከዓ ወይ እቲ ስርዓት፣ I don't know፣ ካልእ ቃል የብልናን። በዚኣ እዩ ሒዙ ነይሩ ማለት ከምዚ ሰሪቖም ነቲ ቻነል፣ እታ ቻነል 2 ሲ ካብ ኩዕሶ ደይከፍሉ ባዕሎም ሰሪቖም እዮም ንህዝቢ ዘርእዩ ነይሮም። ምክንያቱ እንድሕሪ ሒዝካ ነቲ ህዝቢ ኣይርእን እዩ። እሱ ገዲፎም ኣብ መዓልቲ ናፅነት 24 ጉንበት ሲ ኣብቲ ናይ ጎደና ፅምብል ንስኻ ትሪኦ ነርካ፣ ኣምባሳደር ሓንሳብ ኩዕሶ ርእዩ ነይሮም። ናይ ቻምፒዮንሺፕ ነይራ ሓንሳብ ኣብቲ ማእከል ጎደናስ ብስክሪን ርእዩ። ምክንያቱ እቲ ሰብ ይርእይዎ ኣለዉ ማለት ሲ እተን ዝሕዝኦ ነቲ ሰብ ርእይዎ ኣለዉ እተን ኩዕሶን። ስለዚ ከዓ ከምዚ ብኣ ገይሮም ሒዝዎ ማለት እዩ። ስለዚ እዚ ባይ ዲዛይን ማለት ዲዛይን ክስታይ ገይሮም ከመይ ጌርና ነቲ ሰብ ንሕዞ፣ ብኸመይ ቁሩብ ከነዛኒ ንኽእል ብዝብል ሓሳብ ከምኡ ንዑ ምግቦ። እቲ ሰብ ከዓ ከምዛ ዝበልካስ ዓርቢ፣ ቀዳም፣ ሰንበት ተኩዕሶ ኣሎ። ሰኑይ፣ ሰሉስ ክትንትን፣ መን ተቐይሩ፣ መን ኣትዩ፣ መን ስሒትዋ፣ ፅቡቅ ኣይስሓታን፣ ፅቡቅ እትዋ ክትብል ትውዕል። ሓሙስ፣ ረቡዕ ጀሚርካ ከዓ ናይ ዝመፅእ ዘሎ ዓይነት ፀወታታት፣ መን ምሰን ኣላ፣ መን ተሸይጡ፣ መን ገለስ ወይ ካስ ክትግምት ትፀንሕ። ሕጂ እኹል እዩ፣ እኹል ነቲ ሰብ ፍርቁስ ኣብኡ እዩ ትተሓዝ ዘሎ። ብካልእ መንገድስ ሓበሬታ ናብቲ ዓዲ ንክኣቱ ዝፍቀደሉ ዓይነት ሓበሬታ ኣሎ ማለት እዩ። ካብ ደገስ ናብቲ ዓዲ ምዕፋን ጥራሕ ዘይኮነሲ ሰሌክቲቭሊ መሪፅካ ዝዕፈን፣ መሪፅካ ቪዛ ዝኽላእን፣ መሪፅካ ሓደ ሓንእቶ ዝበሃል ዓይነት ሓበሬታ ኣሎ ማለት እዩ። ሰኔን ዘናይ ኩዕሶን እተን ናይ መሰልሰላን ሰኔን ማለት እዩ። ኦኬ፣ ምናልባት ሕጂ ኤርትራ ንእሽተይ ማለት ሓድሽ ናፅነት ኣይኮነን ዘለና፣ ግን ሓዳሽ ዓዲ ኣብ ምዕባል ብመንፅር ብመቓን ፖለቲካዊ ምዕባለ፣ እቲ ፖለቲካል ዴቨሎፕመንት እንተርኢና ምናልባት ሓድሽ ክንብሎ ንኽእል ኢና። እቲ ዓዲ ንእሽተይ ዓዲ እዩ ዘሎ በቲ ቴምፖራል፣ በቲ ናይ ግዜ መቓን ናቱ ርኢና። ምስኡ ዝተሓሓዝ እውን ብማሕበረ ባህላውን ብዙሕነትን ትፍለጥ ዓዲ እያ ዘላትና። ሕጂ ኣብ ከምዚ ዝኣመሰላ ሃገራት፣ ኣብ ከም ኤርትራ ዝኣመሰላ ሃገራት፣ በዚ ዝበልናዮ ማሕበረ ባህላዊ ብዙሕነተን ዝፈለጣ፣ ብሕታዊ ዘይቅዩድ ከዓ ዝኾነ ናይ ሜድያን ናይ ናፅነት ሓበሬታን ዘይተወሰነ ዘይቅዩድ ምምሕልላፍ ናይ ሓበሬታ፣ flow of information ምፍቃድ ክህሉ ንዝኽእሉ ምናልባት ኣሰከፍቲ ማሕበረሰባዊ ኣብቲ ሕብረተሰብ ዘለዉ ፍቓቓት ኣግፊሑ ኣዕናዊ ተራ ክፃወት ይኽእል እዩ። ነቲ ዘሎ ማሕበረ ባህላዊ ክብርታት ሪማት፣ ቪርቹስ፣ ደግነት ናይ ሓደ ናይቲ ሕብረተሰብና፣ ንኣብነት ናይ ኤርትራ እንድሕር ወሲድና እውን ንዕኡ ክብርዙ ዝኽእሉ ገለገለ ባዕዳውያን ዘየድልዩ ነገራት ብምእታው ከምዚ ከቃጥነልና ይኽእል እዩ፣ ዳይሉት ክገብሮ ይኽእል ነቲ ማሕበረ ባህላዊ ክብርታት ናትና ዝብል። ብተወሳኺ እውን እቲ ውሁብ ኩነታት ናይ ዓድና፣ ውሁብ ኩነታት ናይ ዓድና ማለት ኣብዚ ዝሓለፈ 20 ዓመት ዝነበረ ተኣፋፊ ፖለቲካዊ ኩነታት፣ ናይ ነፀጥታ ሕቶ፣ ኩናት፣ ወረ ኩናት፣ ብኸመይ ኣብቲ ርእስና እውን ተመጊብናዮ በቲ ዝነበረ ፕሮፓጋንዳ፣ ክውን ኣይኮነን ነይሩ፣ ክውን ነይሩ ኦፍኮርስ፣ ግን እውን ዝተመስርሐ ዝተቆናጀወ ሓበሬታ እውን ወሃበና ነይሩ። ሕጂ ብመንፅር እዞም ሰለስተ ነገራት፣ እቲ ውሁብ ኩነታት ናይ ዓድና ናይ ኤርትራ ኣብ ግምት እቲኻ፣ እቲ ዘለና ማሕበረ ባህላዊ ብዙሕነት ብኩሉ መለክዒታቱ ርኢኻ፣ ዘይቅይዱን ነፃን ዝኾነ ሜድያ ን ፍሎው ኦፍ ኢንፎርሜሽን ኣብ ዓድና ምፍቃድሲ፣ ካብቲ ኣወንታዊ ተርኡ እቲ ኣሉታዊ ተርኡ ክዓቢ ይኽእል እዩ። ስለዚስ ቁሩብ ቅይድ እንተበልናዮ፣ ተራ ናይ መንግስቲ ልዕል እንተበለ፣ ከምዚ መራሒ ተራ እንተተፃወተ ይሓይሽ እዩ። እተን ዝነበራ ምናልባት ናብቲ ናይ 2001 ቅድሚ ምዕፃው ምምላስና ከምኡ ዓይነት ናይ ሜድያ ናፅነት ምፍቃድሲ ካብቲ ኣወንታዊ ጎኑ እቲ ኣሉታዊ ሳዕቤኑ ክበዝሕ ይኽእል እዩ። ሞስ እቲ መንግስቲ ዝወስዶስ ንድሕነትን ንቐፃልነትን ናይ ሓደ ሕቡር ዝኾነ ህዝብን ሰላም ዘለዎ ፀጥታ ዘለዎ ዓድን ንምስፋንሲ ቅቡል ስጉምቲ ወሲዱ ዝብል ዘረባታት እውን ወይ ከም ርእይቶታት እውን ዝለዓል እዩ ብገለገለ። እንታይ ርእይቶ ኣለካ ኣብዚ? ሓደ ክልተ ሰብ ብኻራ እንድሕር ተቓቲሎም ሲ ኣብታ ሃገር ሲ ካራ ምኽልካል ማለት እዩ። ዳርጋ እዚ ማለት ሲ ኣብ ሓደ ህዝባዊ ቦታ ካራ ዝዓጠቐ ሰብ ኣይትእቱን ንበሎ፣ ኣብ ነፋሪት ኣይትእቱን፣ ኣብ ሬስቶራንት፣ ኣብ ቤት ምግቢ፣ ኣብ ቤት ትምህርቲ እውን ኣይትፍቀድን። ካራ ግን ኣብ ገዛኻ ኣብታ ሃገር ካራ ትከልከል ግን ኣይትብልና፣ ማለቱስ ኣብ ክሽነ ትሰርሕ ኣለኻ፣ ካልእ ነገር ትቆርፅ ኣለኻ። እዚ ናይ ዓፈንቲ ስርዓታት ዓይነት ምኽንያት ኩሉ ግዜ ሕብረተሰብ ዘናእስ፣ ነቲ ባህልታት ዝትንክፍ፣ ሃገራዊ ፀጥታ፣ ህዝባዊ ፀጥታ ዝብል ዓይነት እሱ እቲ ኩሉ ግዜ እቲ ዝመፅእ ምኽንያታት እሱ እዩ። እዚ ግን እቲ ህዝቢ ንክመርፅ ኢኻ ትገድፎ። ባዕሉ ፈሊጡ ዘዋፅኦን ዘየዋፅኦን ክመርፅ። እንድሕሪ ብምኽልካል ጥራይ እንድሕሪ ከልኪልካዮ ኩሉ ነገር ባዕሉ ሰብ ክስዕሮ እዩ። ሕጂ ንኣብነት ኣብዚ ኣብ በዓል ስዑዲ ዓረብ ሲ መስተ ይፍቀድን ንምሻጥ ንኣብነት። ካብቲ ዝበዝሐ ኮንሱም ዝኾነሉ ኣብቲ ሃገር መስተ ከዓ በዓል ኣብ ስዑዲ ዓረብ እዩ። እንድሕር ሓቢእካስ መሊሱ እዩ ዝጋደድ መቸም ብዘይ ጥርጥር። ሕጂ ንኣብነት ኣብ ኣሜሪካ ዊድ እዚ እንታይ ይበሃል ማሪዋና ገለ መጀመርያ ተኸልኪሉ ነይሩ፣ ብዙሕ ሰብ በዝታያ ነይሩ። ሕጂ ግን ናፃ እዩ። ማለት ብዙሕ ዓድታት ናፃ እዩ። ሕክምና ንገለን ናፃ ዓይነት እዩ። ዋላ ሓደ ኣይኮነን ሕጂ። እዚ ገዲፍካ ንኣብነት ሕብረተሰብ ዘናእስ ብዕልግና ዝእቱ ገለ ዝበሃል ኣምራት ኣሎ፣ ከም ምኽንያት ኣሎ። እዚ ናይ ፖርኖ ኢንዳስትሪ እኳስ ወግዓዊ ኢንዳስትሪ እኳ እዩ። ኣብ ኣሜሪካ ኣሎ፣ ወግዓዊ ላይሰንስ ዘለዎ እዩ። ኣብ ብዙሕ ሃገራት እውን ወግዓዊ ትካል እዩ። ሰብ ተደልዩ ከዓ ፖርኖ ክርኢ ተደልዩ ክርኢ ይኽእል እዩ ተደልዩ። እዚ ግን እቲ ሰብ ኣፍልጡ ንክዓቢ ኣብቲ ማሕበራዊ ሚድያ እቲ ናቱ ሊትረሲ ናይ ሚድያ ሊትረሲ ክዓቢ ኢኻ ትሕግዝ ዘለካ። ንስኻ እንድሕሪ መንግስቲ ትኾንካ፣ እቲ መንግስቲ ሓደ ኣካል ትኾንካ ነቲ ኣማራፂታት ክትሕብር ዘለካ እምበር ብምኽልካል ኣይኮንካን ተፈራርሖ ገለ። ሕጂ ንእሽተይ ብሎግ ኣላትንስ እታ ብሎግ እንታይ ትብል ምስለካ፣ እታ ናታ ካችንግ ላይን "You have the right to know, the choice to ignore information, but the responsibility to take informed decisions." ማለት ክትፈልጥ መሰልካ እዩ፣ ሓበሬታ ክትሓድግ ምርጫኻ እዩ፣ ኣብ ኣፍልጦ ዝተመርኮሰ ውሳነ ክትወስድ ከዓስ ሓላፍነትካ እዩ። ሕጂ ነቲ ሰብ ሓላፍነት ኣብ ኣፍልጦ ዝተወሰነ ሓላፍነት ንክወስድ ኢኻ ትሕብሮን ተመራፂ ትቦን እምበር ከልኪልካ ንሕና ኢና ንሓልየልካ፣ ንሕና ንፈልጥ ካባኻ ንላዕሊ ክትልካ ገለሲ ምንኣስ እዩ። መንግስቲ ካብ ሓደ ኣይኮነን ልዕሊ ህዝብስ እዚ ብላዕ፣ እዚ ትብላዕ፣ እዚ ኣይትርአ ክብለኒ ኣይክእልን እዩ። መሰል የብሉን መንግስቲ። ወይ እውን ሕጂ ተደጋጋሚ ግዜ እቲ ልዕሊ እቲ ዝግብኦ ክብሪ ስለ ንቦ ነቲ መንግስቲ ድዩ ነቲ ኣካል ድዩ ኣብቲ ሕብረተሰብና ንሱ እዩ ማለት እቲ መንግስቲ፣ እቲ ሕብረተሰብ፣ እቲ ሃይማኖት፣ ናይ ሃይማኖታዊ ትካላት፣ ቤት ትምህርቲ እሱ እዩ ዝሕዘካ ኖ። ኣነ ዝሓስበልካ ኣነ እዝን እዝን ዝሕሸካ ኢሉስ ከም ኣማራፂ በካ። እትኸውን ዘሎ ግን ሰብ ዘዋፅኦን ዘየዋፅኦን ባዕሉ መርፂ ክወስድ እዩ። ከምዚ ናን ስቴት ዝብልዎን ማለት እዩ። ከምዚ እታ ስቴት ከም ኣቦን ከም ኣደን ኮይና ሰዓት ክንዚ እትዎ ሰዓት ክንዚ ውፃእ ይበሃል እቲ ሓበሬታ። ምናልባት እንታይ ይለዓል ሕጂ ንዑ ስለ ዝድግፎ ኣይኮንኩን ኣነ ከምኡ ዝብል ዘለኹ ኣብ ክሳይ እቲ ክሪቲካል ዝኾነ ማሕበረ ፖለቲካዊ ወይ ከዓ እቲ ፖለቲካል ካልቸር ናይቲ ህዝብና ከምዚ ክትብሎ ዝፀናሕካ እቲ ዝበልካዮ ማለት እዚ ምኽንያታዊ ነቲ ሓበሬታ ናይ ምዕፋን ዝግበር ስጉምትታት ምኽኑይ ንምግባር ዝመፅእ ምኽንያታት እዩ። We agree። ቁሩብ እቲ ህዝብና ሲ ከምዚ እቲ ማሕበረ ባህላዊን ፖለቲካውን ንቕሓታት ከምኡ ብምባል ሕጂ እንዳተሰከፈኒ ብካልእ ከይርድኦ ሰብ ከምኡ ዝብል ዘለኹ ግን ቁሩብ ክሳይ ኣይኮናን። ኣነ ከዓ ነብሰይ ኣብኡ ከእቱ ግዜስ የድልየና እዩ። ምልእ ምልእ ተዛቢልና ሓበሬታስ ቁሩብ ከምዚ ክሳይ ከይገብረና ናብዝን ናብዝን ከይወቃዓና እሞ እቲ ክንሃንፆ ንሓስብ ዝነበርና ተበጊስናሉ ዘለና ናይ ሃገር መፃሲ ከይጉተት ንድሕሪት ገለ ነቃዓት ከይኣትዎ ዝብል ክሳያት ኣሎ። ሕጂ ንምንታይ እዮም እዚኦም ዓፈንቲ ስርዓታት ንፖለቲካዊ ንቕሓት ወይ ከዓ ክሪቲካል ኮንሽስነስ ናይ ሓደ ሕብረተሰብ ሲ ከም ኩሉ ግዜስ ኣይቅየርን እውን ኮንስታንት እዩ። 50 ዓመት እንድሕሪ ሓደ መንግስቲ ኣብ ስልጣን ፀኒሑ ሲ it's the same ማለት እዩ። እቲ ህዝብስ ገና ኣይነቕሐን ኣሎ። እዚ ከይነቕሕና ፖለቲካዊ ሰልፍታት ኣይነፍቅድን፣ ከይነቕሕና ነፃ ፕሬስ ኣይነፍቅድን፣ ህዝብና ከይነቕሐ ከምዚ ናይ ዓይነት ትምህርቲ ኣይነተኣታቱን፣ ህዝብና ከይነቕሐ ከምዚ ዓይነት ናይ ምርጫ ክስያት ኣይንገብርን፣ ህዝብና ከይነቕሐ መዓስ ኢና ደኣ ክንነቅሕ? እንታይ ክግበር ከኣል ይብል ኣነ ብሓፈሻ እቲ ህዝብና ሲ ዋላ ክሪኦ ከለኹ ሕጂ sometimes I feel ንዑስ ንሰማማዓሉ ኢና ኣብ ገለገለ ነገራት ክሪኦ ከለኹ ሕጂ ከምኡ ክብል ከለኹ ዋላ ኣብዚ ናይ ደንበ ተቃውሞ ገለ ክትሪኦ ከለካ ከምኡ sometimes I feel ንሰማማዓሉ ኢና። እንታይ እዩ ክግበር ዘለዎ? ምናልባት እንታይ እዩ ክግበር መፍትሒ ሃበና ዘይኮነስ እንታይ ክኸውን ኣለዎ? እቲ ክሪቲካል ቲንኪንግ ኣብቲ ሶሳይቲ ኣብቲ ሕብረተሰብ ናትና ክሳይ ከብልሲ ነዚ ከዓ ክንስዕሮ ከም ኤክስኪዝ ከም ዝኾነ ዘይምኽኑይ ምኽንያት ከም ዝኾነ ክንርድኦ እሞ ሓበሬታ ከም ዝግባኣና መሰልና ከም ዝኾነ ከሰንፍስ ኣየር ክወሃብ መግቢ ባኒ ክረክብ ህዝቢ መሰሉ ከም ዝኾነ ሓበሬታ ከዓ ብከምኡ ክረአ ከም ዘለዎስ እንታይ እዩ ክግበር ዘለዎ? መዕፀዊት ኣይኮነትን እዚኣ ምናልባት ኣለኒ ሕቶታት ክሰግራ ካብ መሰረቱ ነቲ ቀረባት ምድላው እዩ ማለት ሲ ቀረባት ብምድላው እንዲዮም ሕጂ ከምኡ ገይሮም ኢኖምና ዘለዉ። ኩሉ ግዜ ዋሕዲ ተሎ ፍርሒ ኣሎ ክውዳእ እዩ በይነ ክተሪፈ ዝብል ስክፍታታት ኣለዋ። እንድሕሪ ቀረባት ኣልዩ እሞ ከዓ ኩሉ ናፃ ገዲፎምልካ መሊስካ ክትወስድ እንድሕሪ ክኢሎምካ ሰብ ዘዋፅኦ ክገብር እዩ ክፈልጥ እዩ ብዘይጥርጥር። እቲ ፀገም ግን ፀገም ዘይኮነስ ንኩላትናቶም ዋላ ካብ ኤርትራ ዝወፃና ዋላ ኣብ ተቃውሞ ንሃሉ ኣብ ደገፍና ንሃሉ ተመሳሳሊ ዓይነት ኣገባብ ስለ ዝመፃና ተመሳሳሊ ዓይነት ድሕረ ባይታ ስለ ዘለና ሓደ ላዕለዋይ ኣካል ወሲኑ ክበና ወይ ከዓ ወሲኑ ክነግረና ኣብ ከምኡ ዓይነት ናይ ተፀጋዕነት ደረጃ ኢና በፂሕና ነርና። መጀመርያ ምስ መፃኹ ኣብዚ ሲ ዝከረኒ ኣብዚ ናተይ ዩኒቨርሲቲ ማለት እዩ እቲ ኣድቫይዘር እንታይ የብለኒ እቲ ኮርስ ክመርፅ ከለዎ ምስ ወዳእካ እንታይ ክትኮን ትደሊ ብለኒ ማለት ካብቲ ኮርስ ዝሕሸካ ብለኒ። ሽዑ ምርጫ ከሎ ድዩ ከምኡ ኣሎ ድዩ? ምክንያቱ ድሕረስ ምምዳብ ኢና ለሚና ነው መንግስቲ ምስ መደበና ከይድ ዳርጋ ከምኡ ክብል መፅያና። እዚ ዓይነት ኣገባብ ስለ ዝመፀና ኩላትና መብዛሕትና ማለት እዩ እቶም ጎብዝና ዝመፀና ካብቲ ሲስተም እቲ ምርጫ እውን ከም ተመክሎ ይሓስቦን። ሕጂ ህዝቢ ዲሞክራሲ ኣድልየናን እዩ ዝብሉ ኣለዉ ኣብ ደገ ኮይኖም ኣብ ዓዲ ዲሞክራሲ እንዳነበሩ ኣፍሪቃ ምርጫ የድልየን እዩ ወይ ኤርትራ ምርጫ የገድሰን እዩ ገና ኢና ዘለና ዲሞክራሲ በፃሕና ንብሉ። ንሳቶም ሕጂ እቶም ከምኡ ዝብሉ ሰባት ባዕሎም ክኾኑ ይኽእሉ እዮም ማለት ዘይበፅሑ ክኾኑ ይኽእሉ እዮም። ንሱ ከዓ እቲ ዕድላት ከለዎም ክፀሙ ስለ ዝመረፁ እዮም። ተዘይኮነ እንድሕር ዕድላት ኣርኢኻዮ፣ ናፃ ንክመርፅ እንድሕሪ ዕድል ሂብካዮ፣ እቲ ቀረባት እንድሕሪ ሂብካዮ፣ ሰብ ዘዋፅኦን ዘይዋፅኦን ክፈልጥ እዩ። ሽዑ ከዓ እንድሕሪ ገለ ካልእ ትርኢታት ኢልካስ ንዕኡ ዝሓፅር መገዲ ከዓ ኣለካ። ሕጂ ዋላ ናፃ ኣይትበልና ሲ ዋላ እቲ በዓልተን ፌስቡክ፣ ትዊተር፣ ዩቱብ እውን ናተን ረስትሪክሽን እኮ ኣለወን። ሕጂ ንኣብነት ንስኻ መፂኻስ ንሓደ ዓሌት ዘፀርፍ፣ ንሓደ ሃይማኖት ዝፀርፍ፣ ንሓደ እምነት ዝፀርፍ፣ ንሓደ ብሄር ዝፀርፍ ክትፅሕፍ ኣይትኽእልን። ወይ ከዓስ ከምኡ እንድሕሪ ሰብ ኣቢሉካ ሪፖርት ክገብሮ ባዕሉ እዩ ዝሕዞ። ሽዑ ፌስቡክ ባዕሉስ ብሎክ ክገብሮ እዩ። እዚ እውን ኣብቲ ሕጋጋት ናይተን ሃገራት እውን ኣሎ። ካልእ ናይ ውሽጢ ሃገራትን ሕጋጋት እውን ኣሎ። ንኣብነት ሲ ኣነ ንኣኻ እንድሕር ፀሪፈካ ዋላ ማሕበራዊ ሚድያ ይኹን ንስኻ እንድሕር ብሕልፊ ኣብ ሓንቲ ሃገር ተሊና ክትከሰኒ ትኽእል ኢኻ። ዋላ እኳ እቲ ማሕበራዊ መራኸቢታት ዘራኸበለይ ባዕልኻ ክትከሰኒ ትኽእል ኢኻ። ስለዚ ከምዚ ኣፍሪሕና ዘይኮና ነቲ ሰብ ክንገዝኦ ሲ ኣፍሊጥና ክንገዝኦ እዩ፣ ኣፍሊጥና ክንሕብሮ እዩ ዝበለፀ። ናይ ኣርስቶትል ሓንቲ ምስላ ኣላ፣ እዚ ግሪኻዊ ፍላስፋ እንታይ ዝብላ፣ ንሓደ ሰብሲ እዚ ሃርፕ ዝበሃል መሳርሒ ናይ ሙዚቃ ምሽ ኣሎ፣ ከምኡ ኣይትኽእልን ኢኻ ጥራሕ እንድሕር ኢልካዮ ሲ እንድሕር ዘይሂብካዮ ንዓኻ ሃርማስ ከመይ ገይሩ ይኽእላ? ኣይትኽእልን ኢኻ መስ ኣይትወሃብን ኢኻ ጥራሕ እንድሕር ኢልካዮ። ኣብዚ ብዓድና ዘሎ ማለት እዩ። ሓበሬታ ሲ እዚ እቲ ዘድሊ እዚ ንውህበካ ኣለና፣ ገና ኣይነቓሕካና ኣለኻ። ከምዚ ከምኡ እንድሕር ኮይኑ ሲ እንድሕር ኤክሰርሳይዝ ክገብሮ ክለማመዶ ባይታ ዘይተፈጢሩሉ መዓስ እዩ ክለማመዶ ማለት እዩ? ንሕና ሲ ኣብ ኤርትራ ዓቢና ወፂና ኣለና ማለት ከይረኣና እቲ ክሳይ። ሕጂ ኣይ ኣግሪ፣ ምስቲ ትብሎ ዘለኻ ትዕዝብትስ ይሰማማዕ እየ ማለት እዩ። ንሓደ ሰብ ሃርፕ ክመሃር ክሃርማ ነታ መሳርሒት ሙዚቃ ከቃንያ እንተዘይምሂርካዮ፣ ዕድል እንተዘይሂብካዮ ሲ በቃ ከይቃንያ፣ ከይተዓለማ፣ ከይሃርማ እዩ ክውድእ ማለት እዩ። ይቐኒለይ ኣብርሃም። መንግስቲ ክብሎ እኮ ይሰግፈኒ ኣነ እውን ኣይሰማማዕ። ምክንያቱ መንግስቲ ዝበሃል ናይ መንግስትነት ባእታታት ዘማልእ እዩ። ስለዚ ስርዓት ዋላ ንበሎ ቁሩብ ክሳይ ክኸውን ካብ ጁንታ ንብሎ። ነዘን ኣብ ደገ ዝነጥፋ ዝተፈላለያ ናይ ሜድያ ትካላት ብውልቀ ሰባት ዝካየድ፣ ኣብዚ ናይ ዩቱብ ቻነልስ ኣሎ፣ ብትዊተር እውን ከምዚ ዓንተቦይ ጥቕስ ዘበልናዮ፣ ብኢንስታግራም ካልእ ኣሎ። እዚ ሕጂ ዝመፀ ናይ ማሕበራዊ ሜድያ ፕላትፎርምስ እውን ምስ ገለ ውድባዊ ውድብ ዝኾነ፣ ናይ ሜይንስትሪም እኳ እንተዘይኮና ግን ደሓን ዝኾነ ፋውንዴሽንስ ዘለወን ናይ ሜድያ ትካላት እውን ኣሎ ኣብዚ ደገ። ብኸመይ እዩ ዝርእየን? ነተን ነቐፌታዊ ዝኾነ ጠማምታን ፖዚሽንን ዘለወን ኣብቲ ፖሊሲታት ናቱ ኸ እንታይ ዝገብረን? ንዐን ንምዕንቃፅ፣ ንዐን ንምዕባስ ዝገብሮ ምንቅስቃሳታት፣ ሜላታት እንታይ እዩ? እተን ኣብ ውሽጢ ዓዲ ዘለዋ ካብ 2001 ኣትሒዙ ከልኪልወን እዩ። እቲ ዜና፣ እተን ናይ ብሕቲ ዜና ማለት እዩ። ነተን ካብ ደገ ዝፍነዋ ማእከል መራኸቢታት ከም ሬድዮ ኤረና፣ ኣሰና፣ ዳሕራይ እውን ሳተላይት ኣሰና ብዙሕ እዋን ክዕፍኖም ፈቲኖም፣ እቲ ወፃኢታት ምኽኣል ስለ ዝሰኣንዎን ገዲፎምዎን። ዳሕራይ ግን ነቲ ሰብ ክርእየን ከም ዘይብሉ ወይ ከዓስ ውሑስ ኮንካስ ክትርእየን ክትሰምዐን ከም ዘይትኽእል ደረጃ ግን ኣብኡ ደረጃ ፍርሒ የብፅሕዎ። ሽዑ እዚ ምስ ተረፈ ነዚአን ስለ ዝሓዝወን መን እየን እተን ዝተርፋ? እቲ ናፃ መራኸቢታት ማለት እቲ ፌስቡክ፣ ዩቲዩብ፣ ኣብ ኢንስታግራም፣ እቲ ካልእ ንዚ ዝበለ ማለት እዩ። እዚ ሕጂ ናብ ውሽጢ ዓዲ ብዙሕ ኣይኣቱን እዩ፣ ወይ ከዓስ ዓብዪ ፅልዋ የብሉ ናብ ውሽጢ ዓዲ ብቐጥታ ማለት እዩ። ብተዘዋዋሪ ሕጂ ብሕልፊ ምስ ምምፃእ ናይ ቴሌቪዥን ኣሰና፣ ኤሪሳት፣ ካልእ ንውሽጢ ዓዲ ዝኣቱ ማእከል መራኸቢታት ብዙሕ ሓበሬታ ናብ ውሽጢ ዓዲ ኣቱ ኣሎ። ቅድሚኡ ግን እዚ በዓል ፌስቡክ፣ ትዊተር፣ ዩቲዩብ፣ ብሕልፊ ዩቲዩብ ኤርትራውን ኣብ ፓብሊክ ቦታ ኣይትብሎና። እዚ ግን ፅልዋ ኣብ ደገ ስለ ዘለዎ ነቶም ኣብ ደገ ዘለዉ ደገፍቲ እቲ መንግስቲ ከዓ ወይ ስርዓት ዳርጋ ኣብ ደገ ዝነብር፣ ኣብ ውሽጢ ዓዲ የለን፣ ቦታ የብሉን። ሽዑ ንዐን እዩ ክሓፅር ዝፍትን። ነዚአን ካብ እንታይ ብለን ሓደ ትሮል ከምዚ እንታይ ትሮል፣ I don't know ትግርኛ ኣሎ። ደቂ ሕድርትና ሕቡኣት። ከምኡ ዓይነት ማለት ብዘይ በቃ ሕጂ እኳ ቁሩብ ዘፍ ኢሎም ኣብ ገለ እዋን ብመምርሒ እውን ይኸዱ እዮም፣ ማለት ወሃቢ መምርሒ። ኣብቲ ኣስመራ ነይሮም፣ ከምኡ ነይሮም፣ ትካል ማሕበራዊ ማለት ትካል ምዃኑስ ምትእኽኻብ ነይሮም መቸም። ካብ ደገ ተመልሱ ዘሎ ኤርትራውያን ዘለዎም፣ ገሊኦም ኣብ ደገ፣ ሶፊያ ተሰማማንያ እውን ኣስተምህሮ ትህብ ነይራ ኣብ ዝተፈላለየ ቦታታት እናኸደት። ከምኡ ጥራይ ኮነስ ንመን ንመን ከም ዝህረም እውን ኣስተምህሮ ትነግር። ሕጂ ሓደ ሰብ ሲ ንዓይ ሲ ካብቶም ተዛረብቲ ኣለያ ማለት ህረሞ ማለት ሲ ካብ ኣታክ ግበሮ ትብል ማለት እዩ። እዚ ሕጂ እንታይ እዩ? ከምዚ ከምዘይትስማዕ ማለት ሲ ድምፅኻስ ከምዘይትስማዕ ከምዚ ውሑሕ ይብሉ ኖ። ኣነ ሕጂ ይዝከረኒ፣ ሕጂ ቁሩብ ሕጂ እኳ ዘፍ ኢሎም እዮም። ድሕሪ ብሕልፊ ትቕድም ክሪኦ ከለዎ ሕጂ ንበላ እንድሕሪ ኣልጀዚራ ይፅሕፍ ምሽ፣ ሕጂ እቲ ሰዓታት ፍልይ ስለ ዘለናስ ፖስት ክገብሮ ከሎስ ኣይርእን እየ ማለት ደቂ ሰለኹ ኣብዚ። ሽዑ ትዊት ገብሩ ኣነ ሲ ኣብርሃም ከምዚ ከምዚ ኢሉ ፅሒፉ ኢሎም ትዊት ገብሩ። ኣብ ውሽጢ 5 ደቂቃ 20 30 መልስ መፅእ፣ ቲን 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 ትብል። ሽዑስ ይጅምሩ ሓንሳብ ነው ከምዚ እቶም ውሑሕ ዝብሉ ይጅምሩ። ገና እኳ ሳይከፈቶን እኳ ጥራይ ሽመይ እዮም ዝርእዩ ነው። ሽመይ ይርእዩ፣ ኣልጀዚራ ይርእዩ፣ ኣተኸዳዕ ኣታዳሚ መንግስቲ ሰረቐ ገለ ዘብል ይጅምሩ። ሽዑ ከምዚ መዛረቢ ክሳብ ኣለዎ። እዚ ሕጂ ስለ ዝለመድና ንሕና ስእልና ክሳይ ክንገብሮ ኣለና። ግን ሓደ ወፃእተኛ ብጣዕሚ የሰንብዶም። ከምዚ ዓይነት ህዝቢ ኣሎ ድዩ፣ ከምዚ ዓይነት ግብረ መልሲ ኣሎ ድዩ ኢሎም የሰንብዶም እዩ። ሕጂ ብከምኡ ዓይነት ገይሮም እዮም ነቲ ሰብ ከምዘይመላለስ፣ ከምዘይ ርእይቶ ከምዘይወሃብ ዝገብሩ ማለት እዩ። ምስይጣን። ከምዚ ናይ ሩዋንዳ ከምኡ ኣለዉ፣ ናይ ሩዋንዳ ናይ ኪጋጋሚ ከምኡ ዓይነት ኣለዎ። ከምዚ ከምኡ ዳርጋ ትካል ኣለዉ ከምኡ። ከምዚ ናይ ፊተውራሪ፣ ናይ ደገ ናይ ፊተውራሪ ተንቀሳቐስቲ ማለት እዩ። እዚ እንታይ፣ እዚ ካራክተር ኣሳሲኔሽን ዝብልዎ፣ ንሓደ ሃናፂ ዝኾነ ርእይቶ፣ ሃናፂ ዝኾነ ነቐፌታ እንድሕር ነቲ ህዝቢ ወይ ኣካል ናይቲ ህዝቢ ኮይኑ ሓደ ሰብ ናቱ ርእይቶ እንድሕር ኣማቒሉ ሼር እንድሕር ገይሩሲ፣ ከዳዕ ኢኻ፣ ጠላም ኢኻ፣ ሸያጥ ሃገር ኢኻ ክበሃል መግለፂ ዘይርከቦ ከምዚ ኣይረኒ ማለት እዩ። ሳምታይምስ ኣነ ከምኡ ሕጂ ካብ ኩሉ ኣብቲ ኣነ እንታይ ዝዕዘቦ፣ እቲ ዝመፅእ ነቐፌታ ኣብቲ ሓሳብ፣ እቲ ነቐፌታዊ ኣረኣእያ ኣብቲ መንግስቲ ኣብቲ ስርዓት ዘለዎ ሰብ ዘምፅኦ ሓሳብ እውን ዘይኮነ ኣብቲ ሰብ እዩ። ሻሎ ኣብቲ ሰብ፣ ኣብቲ ውልቃዊ ህይወት ናይቲ ሰብ፣ ኣብቲ ናይ ስድራ ቤት ድሕረ ባይታ ናይቲ ሰብ፣ ኣብቲ ካልእ ድሕረ ባይታ ናይቲ ሰብ እዩ ዝመፅእ ማለት እዩ። ብጣዕሚ ሕሱር ውዱቕ ዝኾነ ናይ ኮንቨርሴሽን ክሳይ ማለት እዩ። ኢንጌጅ ክገብሮ ከሎ ምሳኻ ሳምታይምስ ርእዮ ምሻነ፣ ከመይ ጌርካ ኢኻ ከምዚ ትብል እሞ እንድሕር ሰብ ነቲ ሓሳብ በቲ ሓሳብ ጌርካ ኣፍርሶ እንድሕር ክፈርስ ዝኽእል ኮይኑ፣ ከምኡ ኢኻ ክኸውን ዝግብኦ። ሕጂ ግን ትብሎ ዘለኻ እቲ ቅድም ሓሳብ የብሎምን እኳ፣ ሓሳብ የብሎምን፣ ኣንብቦን እዮም ከዓ። ኣሲርካስ ክተንብቦሎም ኣለካ ማለት እዩ። ሕጅስ ድርዒ ኣለዎም ከዓ ማለት ሲ ኣደነ ከምኡ ድርዒ ተዝበና እኳ ፅቡቅ ነይሩ፣ ግን ድርዒ ኣለዎም። ካብ ኩሉ ዝገርመኒ ሳምታይምስ ክሪኦ ከለኹ፣ ምናልባት እቲ ምሁራት ተበልና ካልእ ከምዚ ክሳይ ከይከውን፣ ብተመክሮ፣ ብስራሕ፣ ብትምህርቲ፣ ብዕድመ ብሱላት፣ ኩሉ ዝረኣዩ ፓብሊክ ኢንተሌክቹዋልስ ብኩሉ ክሳዮም ወላ ዓበይቲ ሰባት ኣብ ከምዚ ዓይነት ሕሱር ናይ ኢንቺ ምንቺ ናይ ሜድያ ክሳይ ኣትዮም ትሪኦም ማለት ነቲ ሓበሬታ ንምዕፋን ካብ ደገስ ናብ ውሽጢ ዝኸይድ ሓበሬታ ወይ ከምኡ ዓይነት ሓበሬታታት ናብ ውሽጢ ክእቱ ይኽእል ኢሎም ዝሓስብዎ ሰብ ንምህራም፣ ንምህሳይ፣ ንምድዋን፣ ሶሻሊስት ከምዚ ኣውትካስት ከም ዝኸውን ንምግባር ሲ ዓበይቲ ሰባት እዮም ዋላ ኣብ ከምኡ ዓይነት ክሳያት ዝኣትዉ ላዕሊ ታሕቲ ዝብሉ ማለት እዩ። ሳምታይምስ ኣነ ይገርመኒ ከምኡ እዩ። እዚስ ዋላ ኣይከይድ ምስኦም ምስ ናቶም ክሳያት ክትሪኦ ከለኻ። ሓለንጊ ሰውራ ነዊሕ እዩ ዝብል ክሳያ ነይሩ። ሕጂ ብካልእ ፎርም ብካልእ መልክዑ መፂኡ እቲ ሓለንጊ ሰውራ ነቲ ኣብዚ ደገ ዘሎ ኣብቲ ዓዲ ገዲፋ ወፂኡ ሓበሬታ ስኢኑ ቁሩብ ክሳይ ዝገበረ ሰብ ንምህራም፣ ተስፋ ንምቁራፅ፣ ገለ ንምባል እቲ ሓሳብ። ከም ዝብሎ ዘለካ ሕጂ እኳ ቁሩብ ድኽም እንዳበለ ዝሕል እንዳበለ መፅእ ኣሎ። ማለት ሲ እቶም ኣብኡ ዘለዉ ነቲ ቲፕ ዝቦም ሰም ኣብ ውሽጢ ዘለዉ እዮም። ከም ዝበሉ ከም ዝዛረብሎም ሲ ቁሩብ ንዕኦም ከምዚ መዛረቢ ነጥብታት ዝኸውን እቶም ኣብ ውሽጢ ዘለዎም እዮም። ወይ ከዓ እቶም ክህረሙ ዘለዎም ታርጌት ትብሎም እሶም እዮም። ክስተሎ ክስተሎ ስእልኩም እዮም ትሪእዎም በዓል ክስቶ ብሎም ይጅምሩ ሽዑ ኣብቲ ኣኼባታቶም ኣብቲ ከም ዝፈለጥኩ ማለት ኣብቲ ኣስመራ ዝነበሩ እቶም ገሊኦም ካብ ምሳኻ ሓለፍትኻ ገለ ዝነበሩ እዮም። ደሓን ሽሞም ከይጠቐስና እትዛረብሉ እስከም እዩ። ተስፋ ኣለም ኣሎ፣ ኣብርሃም ኣሎ፣ ከምዚ ኣሎ ገለ ብሎ። ምጥቋም ማለት እዩ። ምጥቋም ንሽዑ እዚኣ እታ ናቱ ሃንድል ኣብ ትዊተር፣ እዚኣ ኣብ ፌስቡክ ከም ዝበልዎ፣ ከም ዝበልዎ፣ ከም ዝገበሮ ኢሎም መብሉ ማለት እዩ። እቲ መንግስቲ፣ እቲ ሓንቲ መንግስቲ ሕፅረት ቃል ስለ ዘሎ እዩ። ከዓ እሱ ከዓ ብዓብዪ ማለት ከምዚ ካልእ እውን ስለ ዘለ ሕጂ ሓደ እዋን ሲ 2017 መልሲ ፅሒፎምለይ ነይሮም እቶም እንዳ ዜና። ኣብ ኣልጀዚራ ፀሓፍኮስ መልሲ ፅሒፎምለይ፣ ኦፊሻል መልሲ። ርእያ ነይረ። ሕጂ ማለት ሕሰቡ ማለት መንግስቲ ዲኻ ክትብሎ ሕጂ ነዚ? ናብ ውልቀ ሰብ ወሪድካ መንግስቲ ሚኒስተር ዝኣክል፣ ሚኒስትሪ ዝኣክል ሲ ናብ ሓደ ኢንዲቪዥዋል፣ ሓደ ተራ ሰብ፣ ከምኡ ዓይነት ወግዓዊ ግብረ መልሲ ስቴትመንት ምውፃእ ስጋብ ክንደይ ጨርቂሞ ከም ዘሎ እቲ ስራሕ ናይ ትንታሽሙ እዩ ዘርእየካ ማለት እዩ። Sometimes I feel no፣ እዚ ዲስከ no፣ ጌጋ እዩ ዝገለ ኢኻ ትብል። Anyway፣ ፅቡቅ፣ ፅቡቅ ኣብርሃም፣ thank you። ምናልባት ከም ናይ መጨረሻ ሕቶ፣ ምናልባት እንድሕር ዘለዋን ሕቶታት እንታይ ኣላ፣ እታ ሓንቲ ምስ ሓበሬታ እያ ትተሓዝ። እንደገና ምስ ሓበሬታን ብፍላይ ከዓ ናይ ሶሻል ሜድያ ናቱ ተራ ኣብ ህዝባዊ ምንቕቓሕ፣ ምልዕዓል ምናልባት ተበልና ናዕቢ፣ ከምዚ ንናዕቢ ንፅውዕ ዘለና ከይምስል፣ እቲ ፓብሊክ ኣዌርነስ፣ ሓፈሻዊ ናይ ህዝቢ ማሕበራውን ፖለቲካውን ቁጠባውን ርድኢት ኣብ ዘሎ፣ ኣብ ሓደ ህሉው ኩነታት ኣብ ዓድና ዋላ ንኣብነት ንዕኡ ኣብ ምስፋሕ፣ ኣብ ምዕባይ፣ ከምኡ ኮይኑ ከዓ እቲ ህዝቢ ተረዲእዎ ነቒሑ መሰል ከም ዘለዎ፣ ፖለቲካሊ ሓይሊ ከም ዘለዎ፣ ድምፂ ከም ዘለዎ፣ ድምፂ ከዓ ከም ዘይተሰምዐ ኣብ ምንቃሕ ዓቢ ተራ እዩ ዘለዎ። ኣብ 2011 ኣብዚ ናይ ብዓረብ ስፕሪንግ፣ እቲ ናይ ዓረብ ፅድያ ተባሂሉ ዝፅዋዕ ኣብ ገለ ክፋላት ማእከላይ ምብራቕ፣ ኣብ ሰሜን ኣፍሪቃ፣ ኣብ ሱዳን እውን ኣብዚ ቀረባ ርኢናዮ፣ ተራ ናይ ማሕበራዊ ሜድያ ርኢናዮ ማለት እዩ። ስጋብ ክንደይ ን30 ዓመት፣ 40 ዓመት ኣብ ስልጣን ዝፀንሑ ወተሃደራዊ ዲክታተራት ንምእላይ እውን ተራ ተፃዊቱ። ምናልባት እቲ ድሕሪኡ ዝሰዓበ ፖለቲካውን ቁጠባውን ኩነታት ናይተን ሃገራት ካልእ መልክዕ ናይቲ ክሳይ ክኸውን ይኽእል እዩ። ግን ተራ ናይ ከም በዓል ትዊተር፣ ፌስቡክ ዝኣመሰሉ ማሕበራዊ ሚድያ ፕላትፎርምስ ሓደ ኣገዳሲ ተራ እዩ ተፃዊቱ፣ ኣወንታዊ ተራ ተፃዊቱ ማለት እዩ። ሕጂ እንታይ ይመፅእ? ኣብ ኤርትራ ደኣ ንምንታይ ናትና ናይ ኣስመራ ስፕሪንግ፣ ናይ ኤርትራ ስፕሪንግ ወይ ከዓ ፅድያ ዘይሃለወና እንታይ ስለ ዝኾነ እዩ ዝብል ኪሪዮሲቲ፣ ከምዚ ናይ ምግራም ትዕዝብትታት ኣሎ። እንታይ ኮይንና ኢና ኣብ ኤርትራ ናትና ፅድያ ወይ ከዓ ናይ ኤሪትሪያ ስፕሪንግ ዘይመፀና፣ ወይ እውን ንምንታይ ሽዑ ዘይለበዓና፣ ዘይለከመና፣ እቲ ንፋስ ዘይፀለወና ኣብቲ ግዜኡ? እቲ ኩሉ ናይ ዓረብ ስፕሪንግ ሰውራ ክካየድ ከሎ፣ እቲ ናይ ዓረብ ፅድያ ኣብ መራኸቢ ብዙሃን ናይ መንግስቲ ኣይተዘርበሉን ኣብ ኤርትራ። ስለዚ ናይ ኤርትራ መራኸቢ ብዙሃን ጥራይ ዝከታተል ሓደ ሰብ ሕስኒ ሙባረክ ስጋብ ሕጂ ኣብ ስልጣን ከም ዘሎ እዩ ዝፈልጥ፣ ወይ ከዓስ ቀዳፊ ኣብ ስልጣን ከም ዘሎ እዩ ዝፈልጥ። እዚ ሕጂ ስለምንታይ እዮም ዘይዛረብሉ ተልካስ፣ ከምኡ ዓይነት ርእስ ከይመጽእ ኣብ ኤርትራ እዩ። ሽዑ ነዚ ዝፈልጦም እዮም ከዓ ሓደ እቲ ኢንተርነት ኣዝዩ ዝተማእከለ ኢንተርነት ዳታ የለን፣ እዚ ሞባይል ዳታ የለን። ዝተማእከለ ኢንተርነት እዩ። ኣብ ዝደልዩ እዋን ከዓ ፀፀኒሖም፣ ንኣብነት እዚ ዝሓለፈ ዓመት ኣብቲ መዓልቲ ነፅነት ነቲ ሶሻል ሚድያ፣ እዚ ናይ ሶሻል ሚድያ ናይ መሴጂንግ ኣፕስ ናይ ከም በዓል ፌስቡክ ገለ ንዑ ብሎክ ገይሮም ነይሮም። እዚ ሕጂ እንታይ ዝኾነ ዘይተማእከለ ዓይነት ሓበሬታ ክሓልፍ ስለ ዘይመርፁ፣ ኣነ ንስኻን ብቴሌፎን እንድሕር ዛሪብና ኣብ ትሕቲ ቁፅሮም ኢና፣ ማለት እቲ ቴሌፎን ናቶም እዩ፣ እሶም ብዝቆፅሮ። ብኣካል ተቢልና እንድሕር ደጋጊምና እንድሕር ተራኺብና እንታይ ደኣ እዚኣ ክብሉና እዮም። ወይ ከዓስ ኣብ ጥቓና ሰብ ክብልና እዮም። ኣብ ገዛኻ ክከታተል ኢኻ፣ ኣብ ኩሉ ኣብ ስራሕካ ምክትታል ኣለካ። እታ ሓንቲ ዘይተማእከለት እታ ናይ ሶሻል ሚድያ ሓበሬታ እያ። ነዚኣ ሕጂ ክዓግትዋ ኣለዎም by any means። ሕጂ ዋላ ደኣ ስብሎ እምበር እቲ ግብረ መልሲ ከዓ ንሪኦ ኣለና፣ ብጥይት እዩ። ኣብ ካልእ ሃገራት እቲ ዝሰዓርዎ ዋላ እኳ ዲክቴተርሽፕ ከተወዳድሮ ፅቡቅ ተዘይኮነ፣ ካብኡ ናብኡ ኣብቶም ማለት ኣነ ኣብ ሱዳን ኣብቲ ኣብ ቅድሚ እቲ ናይ ቤት ፅሕፈት ናይ ሚኒስትሪ ምክልኻል ናይቲ ሃገር እዮም ሰብ ሰለማዊ ሰልፊ ዝገብሩ ነይሮም። ኣብ ኤርትራ ኣብ 2017 እቲ ናይ ኣኽርያ ምንቅስቃስ ዝነበረ ርኢና ኢና፣ ከመይ ግብረ መልሲ ከም ዝሃብዎ እቶም ፍሉያት ኣሃዱ ዝበሃሉ ናይ ቤት ፅሕፈት ፕሬዚደንት ዋርድያ ማለት እዩ። ሕጂ እትረፍ ተቐሪቡስ ከይተቐረበ ካብ ታሕቲ እዮም ክሕክዎ ዝደልዩ። እዚ ግን እዚ ኮይኑ ግን ፈፂሙ ተራ የብሉን ክንብል ኣይንኽእልን። እቲ ናይ ኤርትራ እቲ ናይ ፅልዋ እዚ ሓደ ካብቲ ዝዓበየ ፅልዎ እንታይ ሕጂ እቲ ኣዝዩ ምእኩል ዝነበረ ሓበሬታታት ከም ዝርጋሕ ገይርዎ፣ የማነ ፀጋም ከም ዝርጋሕ ገይርዎ። እቲ ስርዓት ከ ኣብ ደገ ነይሩ እቲ ህልውናኡ፣ ነቲ ናይ ደገ ህልውንኡ ካስ ሓኺኽዎ ብምሉእ ዳርጋ። ቅድሚ ሕጂ ናይ ተቃውሞ ፌስቲቫል ክትገብር ኣይትኽእልን፣ ኣኼባ ክትገብር ኣይትኽእልን ናይ ተቃወምቲ ማለት መንግስቲ ወይ ከዓ እቲ ናይ ህግደፍ ዘፍቅዶ ዓይነት ኣኼባ ማለት እዩ። ሕጂ በንፃሩ እሶም ተሓቢኦም ፌስቲቫል ገብሩ፣ ተሓቢኦም ኣኼባ ገብሩ። ሰብ ቅድሚ ሕጂ ፈሪሑን ገሊኡ ክፈቲ ክኸውን ይኽእል፣ ገሊኡ ከዓ ካልእ ጋብ ስለ ዘሎ 200 ክኸፍል ነይሩ ብዙሕ ሰብ። ሕጂ በዝነበረ ዝተላዕለ ፀቕጢ ብዙሕ ሰብ ደፊሩ ኣብ ሓንቲ እንታይ ክፈኩ ስቕ ዘይብል ኢሉ። ብዙሓት ሃገራት ከዓ እቲ ኣብ ሃገረን ዝእክቦ ዝነበረ ናይ 200 ግብሪ ደው ኣቢለንኦ። እዚ ብፃዕጢ ናይቲ ተቃዋሚ ሓይሊ ማለት እዩ። ሕጂ ንዑ ሰጊሩ ሰብ ከዓ ከም ድላይ ክተኣኻኸብ ማለት ሕጂ ኣብ ደገ ዘሎ ፌስቲቫላት ኩሉ ተሪኦስ ናይ ተቃወምቲ ፌስቲቫል እዩ። ሳላ እዚ መፅእ ዘሎ ናይ ሳተላይት ተኽእሎታት ከዓ እቲ ሓበሬታ ንውሽጢ ኤርትራ ክኣቱ ክኢሉ። ሕጂ ቅድሚ ሕጂ ዝኾነ ሓበሬታ ናይ ደገ ዘሎ ሓበሬታ በቲ ማእከል ናይ መንግስቲ ማእከል ሓበሬታ ብኤረ ቲቪ ብድምፂ ሓፋሽ ዝፍኖ ነይሩ። እሱ ከዓ ሕጂ ድሓር እኳ ኣቋሪፀ ምዃኑ ግን ድሃይ ደቂ ሓደ ልቢ ትብል ነይራ ሕጂ ብኤረ ቲቪ ሓንቲ መደብ ናይ ኤርትራውያን ኣብ ደገ ዘሎ ድሃይ ማለት እዩ። ሕጂ ብኣያ ኢኻ ትሰምዖምስ ብኣያ እዩ። ኣብኡ ኮንና ከዓስ ዳርጋ ኩሎም ኣብ ደገ ዘለዉ ኤርትራን ነቲ ስርዓት ዝድግፎ ይመስለካ። ምክንያቱ ከምኣ ገይሮም ፍሬም ስለ ዝገብሩኻ። ሕጂ ግን ብዘይተማእከለ ሓበሬታ ድላይ ሰብ ዛረብ ኣሎ፣ ይኣቱ ኣሎ። እቲ ቅድሚ ሕጂ እታ ኣቐዲመ ዝጠቐስኩዋ ስርዓት ኣርዒዱ ሓቢኡን ኣዳናጊሩን እዩ ዝነብር። ሰን ኣብ ምፍላጥ ደረጃ ስለ ዝበፅሓ ቅድሚ እታ ናይ መጨረሻ ቅላዕ ሲ ኣብኣ ደረጃ በፂሑ ዘሎ ሕጂ። እቲ ህልውና ናይቲ መንግስቲ እውን ኣብ ውስን ነገር ዘሎ ሕጂ ማለት ሲ ሓይሊ ኣለዎ ማለት ፊዚካል ሓይሊ ኣለዎ። እቲ ሶፍት ፓወር የብሉን ሕጂ ወዲኡ ድጋፍ የብሉን። ናይ ሓይሊ ድጋፍ ናይ በዓል ዩናይትድ ዓረብ ኢማራትስ ናይ በዓል ስዑድ ዓረብ ድጋፍ ኣለዎ እስካዕ ሕጂ። ዩናይትድ ዓረብ ኢማራትስ እኳ ሕጂ እውን ቁሩብ ፍልይ ገይሮም ኣለዉ። ግን በዚ ሓይሊ እዚ እዩ ብናይ ራዕዲ ሓይሊ እዩ ዘሎ እምበር ብካልእ ዓይነት ሓይሊ ግን የብሉን። ልክዕ እቲ ናይ 2011 ዝነበረ ሲ ሓደ እቲ ሓይሊ ሓበሬታ ስለ ዘስልዎም ከም ጨኮንቲ ስርዓታት ናይ ግድን እዮም ንዑ ክዓብስዎ ማለት እዩ። ምስኡ እውን ተወሳኺ ኣነ እንታይ ርኢ ከዓ ከምዚ ምስ በዓል ቀዛፊ ሕጂ ሓው ሙዓመር ቀዛፊ እንዳተባሃለ ዝዝመረሉ ትርሽታት ዝውልዓሉ ዝነበረ ሰብኣይ እዩ ነይሩ ማለት እዩ ኣብቲ ግዜኡ። ሕጂ ፓብሊክሊ ሓደ ፖዚሽን ምውሳድ ኣብኡ ንባዕሎም ነተን ገለ ካብ በዓል ቀዛፊ ድዩ ካብ ካልኦት ክረኽብዎን ዝኽእሉ ሓገዛት ኣብ ዋጋ ዕዳጋ ከእትዎም ክኸውን ይኽእል ነይሩ ክኸውን ማለት እዩ። ከምዚ ስትራቴጂካሊ እንታይ ስትራቴጂካዊ ስቕታ መሪፅና ትበሃል ሓንቲ ናይ ዓቃላት ቋንቋ ኣላ፣ ከምኡ እውን ክኸውን ይኽእል እዩ ማለት እዩ። ምናልባት ከም መዛዘሚት፣ እዚ ዕላል ክንቅፅሎ ደስ ምበለኒ። ከም መዛዘሚት ምስ ወፃእኹ ካብ ኤርትራ ውፅእ ምስ በልኩ ኣብ ሱዳን ኣብ ዝኣተኹሉ ካብቲ ዝገረመኒ ስጋብ ክንደይ ካብ እቲ ናትና እቲ ፍሬም ናትና እቲ ተሓሳስባ እቲ ወርልድ እቲ ንዓለም ንህይወት ብኸመይ ንሪኣ ንዓለም ብኸመይ ንሪኣ ዝገረመኒስ በቃ ሸገራብ እቱ ምስ በልና ጥራሕ እቲ ስጋብ ክንደይ ተደፊነ ከም ዝነበርኩ ተረዲእኒ ማለት እዩ። ባኒስ ባኒ ከመይ ዝበለ ባኒ ትረክብ ኣብ ሸገራብ ኮካ ትሰቲ ኮካ ካብ ተሰነይ ዝመፀ ብ30 ቅርሺ ሂብና ኢና ኣብ ኣስመራ ንሰቲ ነርና ማለት እዩ። ሕጂ ስጋብ ክንደይ ተሃስየ ከም ዝነበርኩ ተረዲእኒ ማለት እዩ። ውፅእ ምስ በልካ ካብ ኤርትራ ኣብዚ ምዕራባዊ ዓለም ምስ መፃእካ ድዩ ዋላ ኣብ ኣፍሪቃ እውን ነርካ ኣይነው፣ ብመንፅር ሓበሬታ እዛ ናይ ሎም መዓልቲ ዝነበረት ዕላል ናትና ሓበሬታ ክረአ ከሎስ እቲ ኣብ ኤርትራ ዝነበረካ ፍሬም ናይ ሓበሬታ ምናልባት ቁሩብ ኣክሰስ ነርካ ክኸውን ይኽእል እዩ። ኣብ ኤኣይቲ ከለና ናይ ኢንተርነት ኣክሰስ ነርና፣ ብተዛማድስ ካብቲ ኣብ ኤርትራ ዝነበረ ክፋል ናይቲ ሕብረተሰብና ዝሓሸ ኣክሰስ ነርና ኢለ ይሓስብ ንሓበሬታ ማለት እዩ። ስቲል ግን ወፂና ምስ ረኣናዮ ነብስና ምስ ገምገምና ጥፉኣት ኢና ነርና። እንታይ ነይሩ ቀዳማይ ኢምፕሬሽን ናትካ ብሓበሬታ፣ ንሓበሬታ ጥራሕ ከም ሓደ ትዕዝብቲ ጦብላሕታ፣ ናይ ጦብላሕታ ክሳይ ወሲድናስ እንታይ እዩ ነይሩ? ኦ ኣብ ኤርትራ ከለኹስ ብከምዚ እየን ነገራት ዝሪኦ ነይረ ወይ ብከምዚ ኢና ተመጊብና ሓበሬታ። ኣብዚ ምስ መፃና ግን ኦፍኮርስ ነብስኻ ኣብ ኤርትራ ነይሩ፣ ግን እቲ ተሓሳስባ እቲ ክሳይ ዳርጋ ኣክሰስ ኣይነበረካን ኣይትፈልጦን ኢኻ ንምባል ኣይኮነን፣ ግን ፍሉይ ጦብላሕታ እንታይ ነይሩ ምናልባት ከም መዕፀዊት ክትኮነና? ቁሩብ በበይኑ መገዲ ገይረ እንዲ ወፂአነ። ሓንሳብ ቻይና በፂሐ ነይረ 2008። ቻይና ዋላ ሓንቲ ቻይና ይበዝ ብዙሕ በሊዐን ሰተን እምበር ሓበሬታ ኣይረኸብኩን። ድሓር ንደቡብ ኣፍሪቃ ወፅየ። እቲ መጀመርያ ዝደንፁንስ እቲ ናፅነት ናይቲ ህዝቢ፣ ከምዚ ፍርሕን ናፅነት ናይቲ ህዝብን። ንዝኾነ ነገር ዓው ኢለ ክዛረብ። ሕጂ ሓንቲ ካብተን ዘበለትንስ ዶላር ክብልስ ኣይክእል ነይረ ኣብ ኮይነ ምስቶም ሰብ ዘሎስ ዶላር ዘይብል፣ ምክንያቱ ኣብ ኤርትራስ ዶላር ኣይትብልና ነው። ዋላ ሕዝክያ ብኣካል እቲ ሕዝክያ ምርኣይ ነቲ ዶላር የፍርሓካ። ሽዑ ኣብዚ ምስ መፀ ከዓስ፣ ኣብዚ ኣሜሪካ ምስ መፀ ከዓስ ብዙሕ ነገር እዩ። ኩሉ ነገር ፓብሊክ እቲ ኣይበዝሐን ተትብሎ ናብለስ ናይ ዝኾነ ሰብ ደሊኻስ ደሞዙ ተደሊኻ ኣድራሽኡ ክስታይ ማለት ኣድራሽኡ እኳ ካልእ ሰንሲቲቭ ነገራት ኣሎ፣ ግን ደሞዝ ናይ ሓደ ሰብ ገለ ክትርኢ ምኽኣል፣ እዞም ህዝቢ ብዙሕ እንዶ ትብል መጀመርያ ነው። ኣብዚ እታ መሰረታዊ ግን እታ ናይ ቁሩብ ዘደንፀትኒ እታ ፍርሒ ከምዚ ንዝኾነ ነገር ኣብ ኤርትራስ ብሕሹኽታ ትዛረበሉ። ታንክ ዩ ኣብሪሞ። እዚኣ ዕላል ከም መጀመሪ ኢና ክገድፈካ ኣይደለኹን። ምስዚኣ ናይ 2001 ዝገጠመ ናይ ምዕፃወት ናይ ብሕቲ ሜድያታት እንድዩ፣ ብዙሓት ፀሓፍቲ፣ ደረስቲ፣ መራሕቲ፣ ቀየስቲ ስነ ጥበብ ክኾኑ ዝኽእሉ ኣሕዋትና ኤርትራውያን ኣብ እስር ቤት በልዮም ኣለዉ። ተስፋ ንገብር መቸም መዓልቲ ክርከቡ ንሱ። እንታይ ክትብል፣ እንታይ መልእኽቲ ተመሓላልፈሉ ንህዝቢ፣ ንመንእሰይ፣ ተራ ናይ ሓበሬታ፣ ሓይሊ ናይ ሓበሬታ፣ ሓበሬታ ከዓ መሰረታዊ መሰል ከምቲ ኣየር ዝግባኣካ ሓበሬታ ከዓ መሰረታዊ መሰል ከም ዝኾነ ንህዝቢ፣ ህዝቢ ከዓ ሓበሬታ ብምስኣኑ ከምቲ ካልእ ዓበይቲ ነገራት ስኢንዎም ዘሎ ኣገደስቲ ነገራት ስኢኑ ከም ዘሎ ቁሩብ ክሳይ ንክኸውን ካባይ ጀሚርካ ማለት እዩ። እንታይ ትብሎ? ከም ንወርሒ መስከረምስ እንታይ ኢኻ ትብላ? ካልእ መስከረም፣ ዝበለፀ መስከረም ብናይ ሓበሬታ ዓይኒ ጥራሕ ርኢና ንክህልወና እንታይ መልእኽቲ ተመሓላልፍ? ምናልባት ከም መዛዘሚ ክትኮነና ናይዚ ዕላል። እንድሕሪ ሓበሬታ ኣገዳሲ እዩ ኢለ ክሰብኽ ተጀሚረስ ምንኣስ ክኸውን እዩ። ንነብሰይን ነቲ ሰማዕንስ ምንኣስ ክኸውን እዩ። ማለት ነዚኣ እንድሕሪ ዘይፈልጥ ኮይኑ ሰብ ብመሰረቱ እውን ክርእየና እውን ኣይግብኦን እዩ። ማለት ነዚ እንድሕሪ ዝፍኖ ኮይኑ ክርእየና ኣይግብኦን እዩ። ነዚኣ ዘይትኣምን ኣይትወልዓ ነዛ ቪድዮ መልኩ። ፅብቕቲ፣ ፅብቕቲ። ማለት መሰረታዊ ነገር እዩ። የድሊ ኢልካ እውን ክሳይ የድልን። በቃ ደጊመ ስለ ዝሃብካና ግዜ፣ ስለቲ ምሳና ዘዕለልካዮ፣ ተመክሮኻ፣ ፍልጠትካ ዘካፈልካና ደጊመ የመስግነካ። ብኻልእ ኣጋጣሚ ክንራኸብ ኢና። መብፅዓ ከእትወካ ሎም መዓልቲ እዚኣ ከለና ብኻልእ ግዜ ሕራይ ከም ትብለና ኣብ ህዝቢ እያ ዘላ። የመስግነካ ኣብሪሞ። Thank you። ብኻልእ ግዜ፣ ብኻልእ ኣጋጣሚ፣ ብኻልእ ዛዕባ ስጋብ ንራኸብ። ንሕጂ ኣብዚኣ ክንውድእ ማለት እዩ። የቐንየለይ። የቐንየለይ ስፋለም። ኦኬ።